بالشليل دي إنه قولي أمانيو تكلما والليلة شلم لما تركب بدينة دي كده لما يا ولا شلم لما التريا يبرا كده لما التريا يبرا كده لما مرحبا ويسنا كل شلت وكنا جارقة مغورنا كل شلت وكنا تاميترا والنبحرو سي تاميترا والنبحرو لاقى الشهر تاميترا والنبحرو خير الشهر تاميترا والنبحرو سي تاميترا والنبحرو سي تاميترا والنبحرو خير الشهر لا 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 سلام تخطاتلت ناي channel كما تكونوا صبوك تكونوا ناي وتر تمنيتنان بحقنانيو لومون كم وتروا قداسن وانا ونتستوتات حزنا لكم مزينا لنا سام موداتا ناي زمد مسانا كتصنحو بخبر نعدمكم لايك بمقبار كتعطفو دمان الزخاخر لومي إذا لدحا المبارك سلازخوني نقول لخاتكم تخطلت منت مسلمنا أم العالم زلهم بفلاي دمان حواتنا يرتراويان انكو عنا بزي كبور بعال أبقعكم إذا لدحا عيد مبروك كل عام وانتم بخير كنبلكم ندلي تريو زلهم كقدناتات اسمرا نصبلنا اذا لدحا زنصبارق ندحر معلتنا صنات استقبر كنتاتنا نرزلنا ناي بحكي زعدناسي بعلاتو كدمق زبل كنتاتنا بصينا زلنا ناي بحكي تزبين نو عامتات كرتت زرايه ስለዝኾነ بزخونه يكون አጋጣሚ بهجراو بعال يكون بهيمانوتاو بعال كم يلو حقيسو حقوس كترو يخلها كاوز تعم نجار يلن سلزي نتوم تخطلت من مسلمنا دقيمة عيد مبروك لكم يدلي بحفش هرما بدو مقاقباب أبوش تيرترا كم يبع لكم زلوينا نرزلنا إذا لدحا كنت نحن خلطة مع التزغسل عيديو بغنياتو ناي حاج فيديو تاتر غنيا بسعودية من البعض كزي ترغيبة أب منقو كريكم كفتني بحبشا إذا كم زي لاب زلوا له كنتات من البات نخلو نجر نبت حماق كنزبل بزح نابو كنززي عند اللي نات كنتات ببزح من قدي نتغير ناخبدن زخدلو زلوا مدرخنا عالمنا ينزلنا يقداس عالمنا صقام سلازخونه زبير ترى كل جزء صقام كخونه له ذي كالو تونكم زلوا يوم زبحل نجر يلن كالو تبصبق كله حزبنا كرتات بسلز نبرة صبق ترى حجي أي بزحون يمكن بالندلي حجي أبتنا لومي زينا نسكرنا what's going on. All right, now to the Middle East, where today President Trump will hold a cabinet meeting at the White House to decide the next steps in negotiations with Iran. It comes as the regime condemns Monday's strikes against the country as a show of bad faith, while the U.S. military says those strikes were defensive. Joining us now, national security policy analyst Andrew Harding. Andrew, thank you so much for joining us. So the president is convening this cabinet meeting later today to talk about the Iran war and next steps. What do you think will come of this meeting? Well, good morning, Carly. I expect President Trump will make very clear to the cabinet just how successful his peace through strength approach has been on Iran and how it's delivering results. We see the success of Operation Epic Fury in degrading Iran's military, economic fury, and crippling. Okay. انتهينا نرزلنا كنتاتنا مقراص اي تقصي زي زت سلام ابز كايدلو زلو نابي ገጹ ይخيዳሎ እንታይ يጋጥም ابز ባህለሉ ዘሎ ዳርጋ ናብ ሰንኮፍ ናብ ሓደጋ ከይከይድ ድማ በተኻለ በብዝሒ ብዓቢ ደረጃ ይድፍራሕ ደሎ እቲ ምኽንያት ድማ ከምዚ ንሪኦ ዘለና ኣሜሪካ ኣብ መንጎ ዝርርብ ጥሒሳ ደብዳብ ክትገብር ጀሚራ ስለ ዘላ ስለ ዝገበረት ኢራን ድማ ግብረ መልሲ ክንህብ ኢና ይብሉ ስለ ዘለዉ እቲ ኩነታት ካብ ኢድ ካብቲ ዘለዎ ተስፋ ናይ ሰላም ወፃኢ ናብ ካልእ ከይሽንከር ዓብዪ ፍርሂ ዝግበር ዘሎ ናው ክልተ ነገር ከሪአኩም እየ ምናልባት ኣሜሪካ ዶናልድ ትራምፕ ሎሚ ናይ ኣገዳሲ ናይ ካቢነ ኣኼባ ክገብር እዩ ገለ ዝበሃል ዘሎ ከምኡ ክብሉ ከሎ ቁርብ ንኸጋንኑ እዮም እምበር ዶናልድ ትራምፕ ንካቢንኡ ሰሚዑ መንገድታት ዝቕይርን ዘስተኻኽልን መራሒ ኮይና ይስማዓለን እዩ እቶም ንዑ ዝመኽርዎ ዘለዉ ካቢነ ኣይኮኑን ብድሕሪ መጋረጃ እዩ ዝምከር ዘሎ እቶም ዝመኽርዎ ዘለዉ ድማ ጠቕላላ ኩሉ ግዜ ኣክሰስ ኣለዎም ስለዚ ይነግርዎ ኣለዉ ብሓፈሻ እቲ ኩነታት ግን ቀሊል ከም ዘይኮነ እስከ ንእሽተይ ብዛዕባ ዘተ ሰላም ዝኸይድ ዘሎ ዝብልዎ ንስማዕ እሞ ለትስ ጎ ብዚኣ ነዚኣ ንስማዕ እያ
ceasefire talks between the United States and Iran stand at this moment. Both sides say progress has been made on a potential framework agreement that could pause the war and reopen the Strait of Hormuz. Iran's nuclear program is a major obstacle, with disagreements on what to do with Tehran's stockpile of highly enriched uranium. Okay, let's take this on with our guest now. Joining us from دقيمة نزين كلتا نتاتينا كل جزء نذكر تزرب عم نتاي زتوكر ينزبل بيناتو تو نخبل ويكا مقراص نخجبر كالاي دما وش متحرمس كفتلو زغل منقدي كم سال سنة بدما سوسا معلتات تغفيتو ناي سوسا معلتات مقراص ناي تغستغيرو ابتن سوسا معلتات نخل تكوينات معلب نخجبرولو زتي ابتو وش سوسا معلتات نكودا زغبر زلو يو زغبر زلو زتي نتي واغنا ندادي انت واحد ابتن ستاك ماركت زلو نت برنت زلو بقصبت كميتن 10 15 زنبر ناب 8 اوريد ولو سلازي ابايتا زخونه ነገር ዘጋጠመ የለን ዝኮነ መፍትሄ የለን ትራይ ስፔኩሌትድ ዩ ተስፋ ስለዘሎ ዩ ከምዚ ዓይነት ሪቶ ዝዋሃብ ዘሎ እዚ ድማ ደጊምካ ደጋጊምካ ንክንደይ መዓልታት ብከምዚ መንገዲ ተቐፂሉ ነቲ ዕዳጋታት ኣረጋጊሉ ኣሎ ስለዚ ዶናልድ ትራምፕ ተገምቲሉ ካልእ ሕማቅ ውሳነ እውን ይውስን ኸውን ኢሎም ዝግምቱ ሰባት ኣለው እቲ ግምታት ናቶም ድማ ካብ ዚሮ ዝብገስ እዩ ክንብል ኣይንኽእል ኢና بكل መንገዲ ኩናት ንኩናት ይደፍዎ ከም ዘሎ ፍሉጥ እዩ ተኻሊ ዘይተረዳድሉ ወይ ክብድ ዝበለ ኣርእስቲ ኮይኑ ዘሎ እቲ ጉዳይ ናይ ኣብ ዝለዓለ highly enriched uranium ቲ ኣማዕቢሎሞ ዘለዎ ኒኩለራዊ ዓቕሚ ናይ ኢራን እንታይ ክኸውን ይኽእል size of the stockpile ኣቐናቱ ከም ድማ ናይ መፃኢ ናይቶም ኒኩለር ተመንጭወሎም ወይ ተማዕብለሎም ዘለዎ ቦታታት ድማ እንታይ ክኾኑ እዮም ኣብዚኣቶም ከቢድ ዝርርብ ይካየድ ከም ዘሎ እዮም ዝነግሩ ኢራን ኣብዚ እዋን እዚ ወሽመጥ ሕርሙዝ ኪነቲ ኒኩለር ናታ ኣገዳስነት ዘለዎ ኮይኑ ተሰሚዕዋ ኣሎ ግን ዩራኒየም ወሽመጥ ሕርሙዝ ጎኒ ጎኒ እቲ ኒኩለር ክሰርሕ ዝኽእል እምበር ጠቕላላ ኒኩለር ተረኪብካ ወሽመጥ ሕርሙዝ ጥራይ ብክቋፀር የምባል ፀላኢኻ ኒኩለር ገይሩን ክድምሰካ ስለዝኽእል ኣማራፂ የብልካን ግን ብዝኾነ እቲ ዝርርብ ናብ ዝተፈላለየ ማኣዝናት ይኸይድ ከም ዘሎን ሓደ ጭቡጥ ዝኾነ መፍትሒ ግን ተረኺቡሎ ክበሃል ኣይከኣልን ኣብዚ እዋን እዚ እዚ ከምዚ ኢሉ እናሃለዎ ከሎ እቲ ኩነታት ናበይ ገፁ ክምዕብል ዝኽእል እንድሕር ኢልኩም ኩሉ ግዜ እንታይ ኢለኩም ወሳኒ ኣካል መን እዩ እዚ ኩናት ክቕፅል ኣይቅፅልን ዝውስን እስራኤል እዩ እስራኤል እንታይ ይብላ ኣሎ ዘይኮነ እንታይ ይገብር ኣሎ ድማ ንነተንያሁ ምክትታል ኣገዳሲ እዩ Are reporting the country's forces are expanding ground operations in southern Lebanon against Hezbollah militants. They're advancing past the so-called Yellow Line. That's a self-declared Israeli military buffer zone that extends some 10 kilometers inside the Lebanese border. The advance comes after Israeli airstrikes across Lebanon, blamed for 11 deaths on Monday. The escalation comes a day after Israeli Prime Minister Benjamin Netanyahu vowed to crush the Iran-backed Hezbollah. كم ودلهم إسرائيل متى نسفح متكعتي ناب ليبانوس جميرا እዚ ድማ ህያው ኣብነት ወይ ከዓ ምልክት እስራኤል ዕጉባት ደሎ በትዝግበር ዘሎ ዝርርብ እቲ ኩናት ንክውዳእ ደስታ ኣለዎም ድዩ ባህጊ ኣለዎም ድዩ ንክትፈልጥ ተደሊኻ ካብቲ ተግባራት ናይ ነተንያሁ ጥራይኻ ክትከታተል ዘለካ and this is a good example ምክንያቱ ምቁራፅ ናይ ተኽሲ መጀመርያ መዓልቲ ዝተገበረሉ ኣብ ፓኪስታን ከይዶ ምቁራፅ ናይ ተኽሲ ዝተኣወጀሉ መዓልቲ ንፅባሓይቱ እቲ ዝበርትዕ መጥቃዕቲ ኣብ ልዕሊ ሊባኖስ ነተንያሁ ፈንዩ እዚ ድማ ቁጥዕ ናይቲ ስለምንታይ ምቁራፅ ናይ ተኽሲ ተገይሩ ብምባል ልዑል ቁጥዕ ናቱ ክገልፅ ዒሉ ነታ ከተማ ነታ ሃገር ድማ እንቀጥቂጥዋ እዩ ዝበሃል ብማይ ዝቁጠር ሰብ ድማ ቀቲሉ ልክዕ ሕጂ ድማ ከምኡ ይገብር ኣሎ ስምምዕና ተቀራረበ ይኸይድ ስለ ዘሎ ሕርቃን ናቱ ንዶናልድ ትራምፕ ልክዕ ከምዚ ምሻ ኣሎ ሓደ ሰብ ሓሪቑ ምሳቅ ወጣዓካ ሓደ ሰብሲ ንማዕፆ ተሃርም ወይ እውን ገለ ነገር ካል ኣምፂኻ ተሃርም ልክዕ ከምኡ ዝገብር እቲ ዘሕዝን ክፋልቶም ዝሃርሞም ዘለው ሰባት እዮም ዜጋታት እዮም ኣብ ገዛ ሃገሮም ንዘለው እዩ ምስ ዶናልድ ትራምፕ ኢራን ዝገብሮ ዘሎ ስለዘይ ሕጉሶ ዘሎ ቁጥዕናቱ ናብ መን የውፅእ ኣሎ ትሪእዎ ኣለኹም ስለዚ ሰላም ክመፅእ ክእል እዩ ዘላቂ ሰላም ክፍጠር ክእል እዩ ኣሜሪካን ኢራንን ተረዳድዮም ዝኩሉ ኩነታት ክዝሕል ክእል እዩ ገለ ክትብል ኣዝዩ ከቢድ እዩ ነተንያሁ ዝበሃል ፍጥረት ክሳብ ዘሎ ንሱ ነቲ ናይ ፅሉላት መንግስቲ ናቱ ሊኩድ ፓርቲ ዝበሃል ክሳብ ዘለው ኣዝዩ ከቢድ ይክኸውን ወላ እኳ ዶናልድ ትራምፕ ብዘይ ቃል ዓለም መዋፅኦ ይደሊ እንተሎ መዋፅኦ ይዘሊ ዘሎ ካብዚ ኩናት እዚ ዝገበረ ገይሩ ድማ ክሓድም ይደሊ ኣሎ ግን ኣይትሓድምኒ ካብዚኣ ክንሸኽለካ ኢና ዝብልዎ ድማ ኣለው As many nations urge de-escalation in Lebanon, Israel's Prime Minister compares his country's campaign to motoring, and right now it's pedal to the metal for the push against Iranian-backed militants. We are in a war with Hezbollah. In recent weeks alone, our heroic fighters have eliminated more than 600 terrorists. I want you to know this, more than 600 terrorists.
but we are not taking our foot off the pedal. On the contrary, I told them to press on the pedal even more. ከም ትሪእዎ ዘለኹም ምስ ኩናት ምስ ህዝብላ ንገብሮ ዘለና ኣብ ብርቱዕ ኩናት ኢና ዘለና ኣብዘን ዝሓለፋ መዓልታት 600 ግብረ ሽበራውያን ሓይልታት ናይ ህዝብላ ቀቲልና ኣለና እዩ ዝብል ዘሎ ኒኩለር ዘሎ ሃገር እዩ ምስ ሓደ ዕጡቕ ምልሻ ታንክ ከማን ንዘይብሉ ዝዋጋእ ዘሎ እስራኤል ሲ ብዘይ ካል ዓለም እየ ዝብለኩም ኣብ ዓለም ገለት ካብቲ ዝረቐቐ ወታደራዊ ዓቕሚ ዘለዎ ሃገር እዩ ንምግናን ወይ እውን ንዑ ንምሞጓስ ኣይኮነን እዚ it's a fact እስራኤል highly sophisticated ወታደራዊ ዓቕሚ ዝሃነፀ ሃገር እዩ ካብ ኣሜሪካ ብድጎማን ሓገዝን ዝረኽቦ ጥራይ ዘይኮነስ ኢንዱስትሪ ናይ ዌፐንስ ናቱ እውን ቀሊል ኣይኮነን ኩሉ ዓይነት በዓል ፓለንቲር ዝበሃላ ዘን AI ኣብ ውግእ ዝጥቀማ ዘለዋ ካምፓኒታት ናይ ኣሜሪካ ዝዓበየ ክፋልናተን ምስ እስራኤል እዩ ዘሎ so they have all kinds of technology ኣብ ኣሜሪካ ንባዕላ ከምኡ ዘይብላ ኣይሮን ዶም ዴቪድ ስሊንግ ኩሉ እቲ ምክልኻል ናይ ኣሜሪካ ናይ እስራኤል ኣሜሪካ ሕጂ ንባዕልና ከምኡ እንደሊና ኢሎም እዚ ጎልደን ዶም ድዮም ገለ ዝብልዎ ዝገብርዎ ዘሎ ካብ እስራኤል ቀዲሖም እዮም ክገብርዎ ኦፍኮርስ ንእስራኤል ሰም እዮም ገይሮምላ እንታይ ማለት እዩ እስራኤል ኣዝዩ ዝተረቐቐ ወታደራዊ ዓቕሚ ዘለዎ እዩ ሃው ካብ ንሕዝብላ ምስ ዓርክሲኡ ኣሎ ከመይ ገይሩ ንሕዝብላ ክስዕር ኣይከኣልን ከመይ ገይሩ ንሓማስ ክስዕር ኣይከኣልን እዚ ኩሉ ትደልዮ ነገር እዩ ዝነግረካ ኩናት ከምቲ ኣብ ወረቐት ትሰምዖ ወይ እውን ኣብ ናይ ኣፅዋራት ሆሊውድ ፊልም ዘርእየካ ብከምኡ ጥራይ ዝውዳእ ኣይኮነን ኩናት ክንምንታይ ሓፂንን ቴክኖሎጂን ሒዝካ ኣለኻ ሰብ እዩ ዝዋግኦ ሰብ ድማ እንታይ ዓይነት ዕላማ ኣለዎ እቲ ዝዋግኣካ ዘሎ ምፍላጥ የድሊ ናይ ብሓቂ ነዞም ሕዝብላ ዶ ኢልካ ሓማስ ዶ ኣብኡ ከለዉ ተስፋ ቆርፁ እዩ ዝግብኦም ንናይ እስራኤል ወታደራዊ ዓቕሚ ንበይኑ ጥራይ እስራኤል ክንምንታይ ሓያል እናረኣኻ ኣሜሪካ ብዓብዩ ድማ ዝደለይዎን ዘይደለይዎን ዝህቦም ኣብ ጎኖም ደው ዝብል ካብ ኮነ ተስፋ ቆርፁ ኢኻ ትፅበዮም በር ተስፋ ይቆረፁን and here we are ድሕሪ ክንደይ ኦክቶበር 7 ተባሂሉ 2023 ዝጀመረ ክሳብ ሕጂ እቲ ኩናት ይቕፅል ኣሎ ዋላ ንሓማስ እውን ጠቕላላ ይሰዓርዎን ኣለዉ ምስኡ እውን ይጨፋጨፉ እዮም ዘለዉ ስለዚ ንሕዝብላ ኣብ ኣፍንጫኻ ዘሎ ክስዕር ዘይከኣልካ ንኢራን ከይድካ ንሓደ ዓብይ ወታደራዊ ዓቕሚ ሰፊሕ ህዝቢ ዘለዎ ነዊሕ ታሪክ ዘለዎ ስልጣነ ዘለዎ ህዝቢ ከተንበርክኽ ኢልካ ምሕሳብ ንባዕሉ ንሱ ድፍረት ነይሩ ግን anyway እዚ ሕጂ ዘለናዮ ኩነታት ንርኢ ኣለና እንታይ ንምባል እዩ ኩሉ ክትሪኦ ከለኻ እስራኤል ክሳብ ዘሎ ነተንያሁ ክሳብ ዘሎ እቲ ኩነታት ከቢድ ክኸውን እዩ ሕጂ እንታይ ይግብሩ ኣሎ ካብቲ ገደብ ገይሮሞ ዝነበሩ ድማ ወፃኢ ክንከይድ ኢና ኢሎም ኣለዉ His comments came ahead of the announcement that the Israeli army would move beyond the so-called yellow line. That's an Israeli-imposed demarcation line that they say is intended as a buffer zone in its war against militant group Hezbollah. And it's ካብቲ ቀጠልያ ብጫ ላይን ትሪእዎ ዘለኹም ካብዚ ባፈር ዞን ኢሎም ገይሮሞ ዝነበሩ እዮም ሕጂ ድማ ካብ ሓሊፎም ንንየው ክሓልፉ ንውሽጢ ሊባኖስ ሰራዊቶም ክሰዱ ከም ዝኽእሉ እዩ ዝንገር ዘሎ ስለዚ እቲ ምስፍሕፋሕ ናይ እስራኤል ድማ ኣብ ሪል ታይም ንሪኦ ኣለና ማለት እዩ ዝተፈላለየ ምክንያት እናተጠቀምካ ናይ ምስፍሕፋሕ ሕልምናቶም ይቕፅሉ ኣለዉ ስለዚ እዚ እቲ ሓደ ኩነታት እቲ ኩናት ጠጠው ክብል ድያ ይብልን ናበይ ገፁ ክኸይድ እዩ ንዝብል መብርሂ ክኾነካ እዩ መብርሂ ክኾነና ኢልና ንሪኦ ዘለና ኢና በቲ ካልእ ደረጃ ድማ ክንርኢና ብካልእ ደረጃ እቲ ናይ ኣሜሪካ ሓይሊ ኣብ ልዕሊ ሃገራት ዓረብ እንታይ ይብል ኣሎ The president has just pulled the plug on his Camp David cabinet meeting and ordered everybody to report to the White House tomorrow to solve the Iran situation once and for all. Marco Rubio says the deal could happen at any second. I think there's strong alignment and agreement on what a preliminary draft should look like. I think that, like anything with something like this, it's going to take a couple days to settle on, even down to the disagreements over a word, a sentence. So. Deal and reopen the strait if they join the Abraham Accords. That means Saudi Arabia, Qatar, Egypt, Pakistan. ሕጂ እንታይ እዮም ዝብሉ ዘለዉ ብሓፈሻ ኣገዳሲ ኣኼባ ክገብር እዩ ዶናልድ ትራምፕ ኣብቲ ኣገዳሲ ኣኼባ ድማ ኣገዳሲ ውሳነ ክግበር ይኽእል እዮም ዝብሉ ዘለዉ and ብኡ ከም መቐፀልታ ናቱ ድማ እቲ ዝርርብ እውን ፅቡቅ ገፁ ናብ ፅቡቅ ደረጃ ይኸይድ ኣለዎ ዝብል ዘረባ እውን ማርኮ ሩቢዮ ክነፍስ ቀኒ ኣሎ ካብ ቀፂሎም እዚያ ዘረባ እዚያ መመሊሳ ናብርትዕ ትኸይድ ኣላ እዛ ሕጂ ዝብላ Over the weekend, the president called the Arabs and said he's only going to sign the deal and reopen the strait if they join the Abraham Accords. That means Saudi Arabia, Qatar, Egypt, Pakistan, Turkey, Jordan, all normalize relations with Israel. Now, when Trump dropped that on them, the Arabs were, quote, stunned. Another source tells Axios that they ended up telling the president this, quote, "We are with you on this deal, and if it doesn't work, we will be with you too."
بحفشة انت يوم زبلو زلو دونالد ترامب بزا بعلو بصقابو زفنو وكوينات حدا نجر قن نايتو كوينات كال جيم كتصاوت يفتنا له إذا جيم إذا دما قليل كخون كم زي كونينا زرقنا زلو ورزات انتايتو كونتات ندحري لا دما مجمريا هذا قنبل انتاي بلو لبزي دونالد ترامب نزيم مس إيران زقبر زلو زرب كم قليل انتو سليت أما فرام تبصينا قدم مفرامي كل هاتكم توم هاجرات بفلاي كم بعل سعود عرب قطر قصيلو دما ني بعل باكستان قبسي جوردان كمون نتركي حويسكا نتي ابراهام اكوردس بحال سممع مس اسرائيل كتفرموا تقولوا لكم بفلاي دما يبل سعوديان قطرن يبل እዚ ማለታይ ማለት እዩ بحفشة ነዚ ኩናት ባዕሉ ጀሚሩ ነዘን ሃገራት ኣብ ከቢድ ሓደጋ ኢትይወን እስራኤል ተደልዮ ዝነበረት ሬጂም ቼንጅ ክሰልጥ ስለዘይካለ ምክንያቱ ሬጂም ቼንጅ ወይ ከዓ ኢራን ከም ሃገር ተወዲቃ እስራኤል ብዘይ ነግፈረግ ዶሚኒያንት ፎርስ ዓብላሊትን ሓያልን ኮይና ክትወፅእ መደብ ስለዝነበረ ንዕኡ ክሰልጥ ስለዘይካለ ኢራን ድማ ክትወድቕ ስለዘይካለት እምበኣር ፕላን ቢ እንታይ ክኸውን ኣሎ ኢሉ ሕራይ ኢራን እምቢ ኢላ ኣብያ ሕራይ ምስ ኢራን ስምምዕ ክንገብር ኢና እቶም ካልኦት ሃገራት ግን በፍንጫ ምስ እስራኤል ስምምዕ ትገብሩ እንተደየለ ስለምንታይ እዛ ዘረባ እዚኣ ትመፅእ ዘላ ስዑድ ዓረብ ኣብዚ ኩናት እዚ ረቢሓ እያ ዝብል ጥርጠራ ስለ ዘሎ ስዑድ ዓረብ ሓይላ ወፂኣ ኣላ ስለምንታይ ኢራን ኣብቲ ኩናት ዋላ እኳ ንኩለን ተሃረመት ነቲ ኢማራት ዝበሃል ብኩሉ መንገዲ ዓፅያ ሓደ መንገብገቡ ሴራቶላ እዩ ዝበሃል ዘሎ ኢማራት ማለት እዩ ቀጠር እውን ተሃስዩ ኣሎ سعودية ግን ከምቲ ዝድለይ ተሃስየን እስራኤል ንባዕላ ኣብቲ ኩናት ሓደ ማዓድ ባጀት ኣብቲ ኩናት ዘጥፉ ዘሎ ካልኣይ ፓብሊክ ኦፒኒየን ደገፍናቱ ኣብ ኣሜሪካ ዝነበረ ብተኣምር ደረጃ ኣብ ኤውሮጳ ዝነበረ ደገፍናቱ ብተኣምር ደረጃ እንቆልቁሉ ኣሎ መበል ሳልሳይ ደረጃ ድማ ዋላ እውን ብቁጠባ ወታደራዊ ዓቕሞም ብዙሕ ተሃሪማ እያ ዘላ እስራኤል ስለዚ እስራኤል በትን ኢራን ክስዕር ኣይካለትን ከም ብሓድሽ ድማ ብናታ ሓይሊ ጥራይ ነቲ ከባቢ ክትቆፃፀሮን ፀገም ክኾና እዩ ስለዚ ዶናልድ ትራምፕ ነቲ ዘሎ ሃጓፍ ተጠቂሙ ነዘን ሃገራት ዓረብ ብፍላይ ድማ ንስዑድያ ኣብ ትሕቲ እስራኤል ክትንብርከኽ ኣብርሃም ኣኮርድስ ማለት ኣብ ትሕቲ እስራኤል ምንብርካኽ ማለት እዩ ኢትካ ክትባሃለካ ነዚ እንተደይ ጌርኩም ድማ እቲ ኩነታት ኣይፍርሞን እየ ዝብል መፈራርሂ ዝገብረሎም ዘሎ እዩ ዝበሃል ዘሎ እዚ ኣዝዩ ከቢድ ዘረባ እዩ ንሃገራት ከም በዓል ስዑድያ ባት at the end of the day ቀሊል ክኸውን ኣይኮነን ካቲ ጉዳይ ዋላ እኳ ስዑድያ ነዚ ጉዳይ እዚ ኣብቲ ሽዑ ዝኾነ ይኹን መልሲ ኣይሃብዎን ዝብልዎን ዝገብርዎን ጠፊእዎም እዩ ዝብል እቲ ኣብቲ ኣኼባ ተሳተፉ ግን ቀፂሉ ክንሪኦ ከለና ብዙሕ ካብ ስዑድያ ዝወፁ ዘሎ ሓበሬታታት ስዑድያ በቲ ዝበሃል ዘሎ ኩነታት ዕገብቲ ከም ዘይኮነት ዘርኢ ምልክታት ግን ንሪእን ንሰምዕና ኣለና ናው ካብዚ ቀፂሉ እንታይ ክኸውን ይኽእል ብፍላይ እቲ ሃገራት ዓረብ እንታይ ይገብራ ኣላ ስዑድያ እንታይ ትገብራ ኣላ ወታደራዊ ዓቕምናታት ፅንሕ ኢላ ከሪአኩም እየ ንመለስ ኣብቲ ኔጎሲዬሽንስ እሞ with our guest now joining us from Iran's capital is Paul Musgrave, who's an associate professor of government at Georgetown University here in Qatar and also a US foreign policy analyst. Gents, welcome. And Paul, I'd like to start with you, if I may. How do you assess the state of play right now? We have this White House cabinet meeting taking place later today, and I guess all eyes will be on that. I think that's right. I think for President Trump right now, the story of this week is about domestic politics. He's working to shore up his position domestically by making sure that critics of his position, like Senator John Cornyn, who just lost a primary race in Texas, are purged from the Republican caucus. And he's also working to make sure that he has all parts of the Republican Party apparatus on board with whatever he chooses to do in Iran. He doesn't want to have any sort of criticism from his right flank. I think that what we'll see with this cabinet meeting is going to be a lot of praise of Trump, a lot of belief and expressions of belief about that, how President Trump is managing this war well. A lot of messaging, in other words, designed to persuade American voters, but especially his base, that President Trump has this. Okay, this is a very good insight, ማለት እዩ ኣገዳሲ ሓበሬታ እዩ እዛ ኼባ ናይ ካቢነ ናይ ዶናልድ ትራምፕ ኣገዳሲ ክኸውን ኣገዳስነቱ ግን ንምንታይ እዩ ንኢራን ንምእማን ንኢራን ንምብርካኽ ዘይኮነ ቀንዲ ንህዝቢ ኣሜሪካ ኣብ ጎና ዶናልድ ትራምፕ ብውሕዱ ንኩሉ እንተዘይገበርካ ገለ ክፋል ህዝቢ ኣሜሪካ ነቲ ዶናልድ ትራምፕ ክገብሮ ዝኽእል ውሳነ ሙሉእ ብሙሉእ ኣብ ጎኑ ኮይኖም ከጣቅዑን ምስ ኮይኖም መዝሙር ክዝምሩ ከም ዘለዎም ክገብሮም ክኽእል ኣሎ ስለዚ ነቲ ዶሜስቲክ ኦዲየንስ ውሽጢ ኣሜሪካ ኣብቲ ኩናት ተዓዊተ ነዚ ዲል ይገብሮ ኣለኹ ዝብል ዘረባ ብሓሶትን ብገለን ጌርካ ዕብሉኽ ከተብሎ ክትክእል ኣለካ
ብፍላይ ድማ ኣብቲ ቤዝ ናቱ ኣብቲ ሪፐብሊካን ቤዝ ናቱ ምስ ዘለዉ ማንም ሰብ ኣንጻሩ ክዛረብ ከም ዘይብሉ እቶም ካቢነ ድማ መፅኦም ብምሎም ናይ ብሓቂ በቲ ዝገበሮ ዕጉባት ምዃኖምን ንዓለምና ታሪክ ከም ዝሰርሐን ገለገለ ኢሎም ነቲ ናራቲቭ ዶናልድ ትራምፕ ተዓዊቱ ዝብል ዘረባ ክገብሩ ክፍትኑ እዮም ብኡ መጠን ድማ ዶናልድ ትራምፕ ን ትዊተር ፅሒፉ ነይሩ ኣነ እኳ ዋላ ንኢራን ተንበርካኽክዋ እውን ተሳዒርካ ምባሎም ኣይተርፉን እዮም እቶም ፌክ ሚድያ ከም በዓል ሲኤንኤን ኒውዮርክ ታይምስ ከምኡውን ዎል ስትሪት ጆርናል እናበለ ድሮ ነቲ ህዝቢ ከለማምዶ ጀሚሩ ኣሎ ስዒረ ወፅየ ክብል ከለኹ ተሳዒሩ ክብልኹም እዮም ካብ ብሕጂ ተዳለዉ እዚ ዓይነት እዩ ከምዘይ ስዕርን ከምዘይ ዕወትን ዘሎ ፅቡቅ ገይሩ ይድፈልጥ ግን እንታይ ክትገብር ኣለካ ክትግምጥል ኣለካ ተዘረባ ተሳዒርና ምባል የለን ስዒርና ኢኻ ትብል ስለዚ ነተን ዝገበረ ንዕን ኣባዚሑን ኣራቢሑን ጠቂሱ ኣነ ተዓዊተ ኢሉ ክወፅእ ስለ ዝኾነ ካብ ብሕጂ ንህዝቢ ከዳሉ ነቲ መርሕነት ድማ ኩሉ ኣብ ጎኑ ኮይኑ ከጣቃዕ ክኽእል ኣለዎ And this is exactly what they know. The Democrats ይፈልጥዎ እዮም ታገይን ፈሊጦም ቅድሚኡ already ንሳቶም ድማ ናቶም መጠንቀቕታ ይብለው ዘገርም እኮ ተዋስኦ እንድዩ ተዋስኦ ኮይና ንርኢ ዘለና look at this ኣብዝኻ እንታይ ይብለው በዝኻ ፈሊጦም እንታይ ክብል ከም ዝኾነ is going to come to this. The very same Republicans who swallowed their principles, removed their spines, silenced their deep concerns about Donald Trump's lack of principles or stability or sanity are the very same ones today sounding the loudest alarms about Donald Trump's foreign policy. Prominent Republicans now openly and publicly wondering if the leader of their party, their movement, and the country appears to be on the verge of making a deal with Iran that leaves the United States of America worse off than before the war with Iran began. As Donald Trump now finds himself stuck between relaunching a deeply unpopular war that is causing deep economic anxiety and pain. እንታይ ትብል ዘላ እዚኣ ከም ትሪእዋ ዘለኹም ናይቲ MSNBC ዝበሃል እንድዩ ናይቲ ሊበራል ሚድያ እዩ እዚ እንታይ እዮም ዝብሉ ዘለዎም ኣብ መወዳእታ ዶናልድ ትራምፕ እቲ ቤዝ ናቱ እቲ ዶናልድ ትራምፕ መትከል ከም ዘይብሉ ዕላምኡ ንፁር ከም ዘይኮነ ኣብ ዝደለዮ ግዜ መንገዲ ክቕይር ዝኽእል ምዃኑን ዝኾነ ይኹን መትከላዊ ኣካይዳ ዘይብሉ ስለ ዝኾነ እቶም መትከላቶምን ዕላማዎምን ረጊፆም ደድሕሪ ዶናልድ ትራምፕ ዝኸዱ ዝነበሩ ሪፓብሊካን ሎሚ ዶናልድ ትራምፕ ንዓታቶም ዘይምችእ ወይ እውን ነቲ ቦስ ናቶም እስራኤል ማለት እዩ ዘይምችእ ከምኡ እውን ኣሜሪካ ቅድሚ እቲ ኩናት ዝነበራ ክብርን ማዓርግን ዘጉድል ንኣሜሪካ ድማ እዚ ኩናት እዚ ንምንታይ ጌራቶ ብኽሳራ እያ ኣብዚ ዲል ተኣቱ ዘላ ዝበሃል ምክንያቱ ቅድሚ ኩናት ኣብ ኩዌት ዝነበረ ቤዝ ናቶም ቤላ ነይሩ ባሕሬን ዝነበረ ከምኡ ስዑድያ ዝነበረ ከምኡ ኣብ ኢማራት ዘሎ ቀጠር ዘሎ ኩሉ ቤዛት ናቶም ራዳራት ናቶም ኩሉ ስርዑ ይሰርሕ ነይሩ ወሽመጥ ሕርሙዝ ተኸፊቱ ሰብ ከም ድሌቱ ይጥቀም ነይሩ ኣሜሪካ ድማ ኣብቲ ቦታ እቲ መወዳድርቲ ዘይብላ ሓያል ነይራ ኩናቱ ጀሚሩ ባህሎም ጀሚሮሞ ድሕሪ 40 መዓልቲ ብድብዳቦም ድማ ወታደራዊ ቤዛት ናቶም ብምሉእ ዓነውነው ኢሉ ናብኡ ክበፅሑ ከም ዘይክእሉ ብባሕር ገይሮም ተለኩቶም ነዳዲ ካብቲ ዕዳጋታት ተሓሪሙ ቁጠባ ናይ ዓለም ድማ ኣብ ከቢድ ሓደጋ ወዲቑ እተን ዓረብ ንኣሜሪካ ኣሚነን ኣብ ምቾት ዝነበራ ድማ ምቾተን ረሲዐን እቲ ቅድሚ ክንደይ ዓመት ዝነበረ ድኽነትን ዘዘኻኽር መድረክ ተፈጢሩለን ኣሎ ኩሉ እዚ ደሚርካ ክትሪኦ ከለኻ ዶናልድ ትራምፕ ንምንታይ ጀሚርዎ ሕጂ ኸ ናበይ ገፁ ክኸይድ እዩ እቶም ብናቱ ኣገባብ ተቐደም ዝሕገሱ ዝነበሩ ሎሚ ብዛዕባኡ ክሓዝኑ ክፍትኑ እዮም በረድን ኦፍ ደደይ እንታይ ይብሉና ኣሎ ኮይኑ ተሪፉ ዝግበር ነገር የለን ሒምካያ ጎሲምካያ ትምሕትም እያ ክትከውን ዘለዋ እዮም ዝብሉ ዘሎ ኢንክሬዲብል ዘገርም እዩ ግን ዘገርም ስለ ዝኾነ ድማ ክንሪኦ ክንክእል ኣለና በዚ መንገዲ ክትሪኦ ከለካ ኩሉ እቲ ኩነታት ናይ ብሓቂ ኣብ ዘገርም ኩነታት እዩ በፂሑ ዘሎ ክንብል ንኽእል demonstrated the capacity to close the strait, to keep it closed in the face of the most powerful Navy on earth, the U.S. Navy. That is a demonstration which, however this current conflict is resolved, will remain a threat, if you will, a sort of sword of Damocles hanging over all shipping and all states in the Gulf and outside. Iranian officials have described last night's strikes on the south of the country. ብሓቂ ፅቡቅ ዘረባ ይትዛረብ ነይሩ ብዘየገድስ እዚ ኩናት እዚ ብኸመይ ዓይነት ሰላማዊ ዝርርብ ድዩ ኣብ ጣውላ ክውዳእ ብኸመይ ተወዲዩ ብዘየገድስ ኢራን መወዳድርቲ ዘይብላ ሓያል ኮይና ትወፅእ ኣላ ስለምንታይ ኣብ ዓለምና እቲ ዝሓየለ ሓይሊ ባሕሪ ኔቪ ዝበርትዐ ሓይሊ ባሕሪ ዝዓበየ መራኽብ ዝውንን ዝዓበየ ቴክኖሎጂ ዝውንን ተባሂሉ ዝእመነሉ ንሃይሲስ ዝቆፃፀር ዝነበረ ፖሊስ ናይ ናቪጌሽን ናይ ባሕሪ ንግዲ ፖሊስን ተዓዛብን ናቱን ዝነበረ ብሳተላይቱን ዓቕሙን ኣሜሪካ ማለት እዩ ንኢራን ክስዕራ ይከኣለን ስለዚ ኢራን ኣብ ዓለም ንዝሓየለ ኣብ ሓደ ዓዲ ውሩይ ክትከውን ተደሊኻ መጀመርያ ንኩሎም ኣብቲ ዓዲ ዘሎ ኣጉባስ ክስዕሮም ኣለካ ወይ ክተውድቖም ኣለካ ማለት ኣይኮነ እቲ ዝበልሐ ሰብ እንታይ ትገብር ነቲ ዝሓየለ ጥራይ ታርጌት ገይሩ ንዑ የውድቕ ነቲ ዝሓየለ እንድሕሪ ስዒርካ ንስኻ ኢኻ ሓያል ኣብቲ ዓዲ ነቶም ካልኦት ትዕትዩ ዝነበሩ ኩሎም ክትወዳደሮም ግዴታ የብልካ
So that is how it worked for Iran يمتول زلو إيران ጥሪ ኢላ ነቲ ዝሓየለ ጎብለል መንጋጉ ኣፍንጩ ጠውያ ረብሓታታ ከተውሕዝ ስለ ዝኻለት ኣሜሪካ ድማ ብሓይሊ ክትገጥማ ስለ ዝፈርሀት ንኢራን ፈቲኻ ፀሊኻ ናብቲ ናይ ኣሜሪካ ደረጃ ሱፐር ፓወር ከተምፅኣ ግዴታ እዩ and this is what has happened እዮም ዝብሉ ዘሎ ሓደ ካብቲ ዝበሃል ዘሎ ብስምዒት ከምኡ እንዶ ይትበሉ ገለ ዝብሉ ሰባት ኣለዉ listen to this one. The United States has relied on one major advantage in war, control of the skies. From Iraq to Afghanistan, American aircraft have often been able to strike targets, move troops, and support ground operations with relative freedom. But the recent conflict with Iran has once again highlighted a problem that Washington thought it had already solved. A cheap shoulder-fired missile that can threaten aircraft worth tens of millions of dollars. It is called Ape-Man PADS. And Iran is now making it a central part of its defense strategy. ከም ትሪእዎ ዘለኹም ኣብዚ ዝሓለፈ ካብቲ ኩናት ብፍላይ ካብቲ ናይ መወዳእታ ደረጃ ናይቲ ኩናት ናይ ኢራን ኣብዚ ምቁራፅ ናይ ተኽሲ ዘለዎ ግዜ እንተሪኢኻዮ ኢራን ነቲ ክልል ኣየር ናቶም ብፍላይ ድማ ነተን ክልል ኣየር ናይ ኢራን ሲ ዶሚኔት ጌርና ኢና ዝትንክፈና ኣካል የለን ወላ ትሕቲ ኢልና ክንከይድ ንኽእል ኢና እናበለ ዝፍክር ዝነበረ ሓይሊ ኣየር ናይ ኣሜሪካ ከቢድ ዝኾነ ፈተና ይኮይንዎ ዘሎ ሓደ ካብቲ ዶናልድ ትራምፕ ኣብ መወዳእታ ምቁራፅ ናይ ተኽሲ ክፍርም ዘገደዶ ምክንያት እንታይ ትዝክርቱ ኮይንኩም قد متى مقراص توصي مفرامو كلتا بايلوت ودي قوم ناتنا نتون بايلوتات نغنت عند قبرنا اوبريشن يلو بايلوت هيكون ودي قوم يرشو ولا كوينن يرخوني قد بدحر مقارجا نتني وكلرنا امريكا نا ايران ابي اصفهان كسرقوا ينفتينو سبيشال فورسز جيرم هذا سبيشال اوبريشن يم جيرم ايران لما دخوا جيراتهم نفرتهم قال مليون دحريو نتا فصامتها بحماق تقاسيلهم هديما مسوصو دونالد ترامب تايلو نزي civilization كدم سيل فكيرو تزلع على قطعة تسمع شعين يرو زبرتعك على تتقيمو نزي civilization نبريا نبرخ قبريه بمبال تاريخاوي زحزن صحف سصحفلو غزي نيرو بوغيرو دما تحريو ناي 24 ساعات دي قال ملهيبو نزي civilization كدم سيلو كسب لاست مني دما علم ملتي دقاس كم تسنغيروا اموداتا دما مقراز ناي تخسي لمينهم نخالوت مقراز ناي تخسي غير اللي خزبال النايو بحكي انا ساعه سلسه ناي ليتين يرتو سنه بي امريكا درجه ديدلاين كسب ساعه كنت دي قال بلا تصبيه دخي مدكسه اي ثينك ساعه 4 قالت تنسي مسراخو اندن مقراز ناي تخسي تفراري ممزبل مسراخس وايت مسكني لدك سمالت سو كسب كندز تبصحل كدات ازتري وزلهم اب منكم ناي سب غيركا مان بادس بحالو نتن بمليوناتن ببليوناتن زقصرا نفرتي حدقا خوين وانزلو تكنولوجي نندر زلنا سلازي asymmetric warfare زبل قال تزعبي ترجم ناتو سبز مهارو زلو غزي MANPAD stands for Man Portable Air Defense Systems. These are shoulder-fired missiles designed to bring down aircraft flying at low altitudes. They use infrared sensors to lock onto the heat produced by an aircraft's engine, which allows them to target fighter jets. Unlike large air defense batteries, they do not need radar to find a target. Apart from fighter jets, the MANPADs can also target helicopters as well as drones, because they كم تري وجه لهم زيوم نفرتي قد محجونا غيرناكم نيرنا موقت كاب زخونه سبيتو كسوم تم مسائلات بفلا بتحزب على كل سماي مالتيو ابو مستتكوسه موقت ريوم يوم زدليو ابتي سماي كوينه موقت زلو برتعزب على موقت نايت نفرتي ريوم شعو حرقه بفلان هليكوبترات نتنكالوتن دما قند حرقه يم زياتهم سلازي كم تري وجه لهم ايران بس سراوي سلازلهم ننغرا دما ناي نمبال كلا سلازلهم امريكا عابي صقم كوينو ما زلو ازن ودزن مخانيو زنجر زلو I think نزي سلسراي سعودية already حدرس قمت جيرالا بحالالو what kind of decision جيرالا سعودية بحالالو listen to this one this is going to be أنا أبوك هيك تقول حنت نجار كوسالكم معناته بعلم درجة تعالى عابي أتذكرته وهي بوزلو كيناتالو this one After Russia hit Kiev with its powerful nuclear-capable hypersonic Oreshnik ballistic missile, it has carried out a major strike on the northern Ukrainian city of Chernihiv. Around 15 explosions were reported across the city, located near the border with Belarus and Russia, as the Russia-Ukraine war only escalates at an alarming pace, possibly even spreading to Belarus. Residential and infrastructure damage has been reported across. Okay. ኩናትና ዩክሬንን ናይ ራሽያን ኣብ ኣዝዩ ከቢድ ደረጃ በፂሑ ከም ዘሎ ክንፅብፅብ ንፈቱ ኩናት ናይ ራሽያ ኣብ ልዕሊ ዩክሬን ኣዝዩ ሰፊሑን በርቲዑን ከም ዘሎን
ራሽያ ድማ ብዝበርትዕ መልክዕ ንዩክሬን ትድብድባ ከም ዘላ እዩ ዝንገር ዘሎ ዩክሬን እውን ናብ ቤላሩስ ገፁ ከስፋሕፍሕ ከም ዝኽእል ዘጠንቅቕ ነገራት ይገብሩ ኣለዉ ስለዚ ኩናት ናይ ዩክሬን ምናልባት እዚ ናይ ኢራን ክድቅስ እንድሕር ኮይኑ ቁሩብ ክድቅስ እንድሕር ርኢኹሞ ወይ እውን መዕለቢ ክግበረሉ ዝህወቕ ዘሎ ኩናት ናይ ዩክሬን ናይ ራሽያን ላዕሊ ገፁ ይመፅእ ስለ ዘሎ እዩ it's getting worse so ምናልባት ኣሜሪካ ንክልቲኦም ኣብ ሓደ ግዜ ክትቋፀሮ ስለ ዘይትኽእል እቲ ኩናት ናይ ራሽያ ድማ ናበርትዕ ይመፅእ ስለ ዘሎ ንክልቲኦም ድማ ክተብል ስለ ዘይትኽእል ሜይቢ ነዚ ናይ ኢራን ብዝኾነ ይኹን ሰናኒዓ ተጠዋቢላ ናብቲ ሓደ ክትጎይ ትፍትን ዘላ ትመስል ብሓፈሻ እዚ ንሪኦ ዘለና ኩነታት ኣዝዩ ከቢድ እዩ ክኸውን ዘለንስኪ ናይ ዩክሬን መራሒ ድማ ናይ ዓዱ ጉዳይ ጥራይ ከይገብር ኣብ ዩክሬን እውን ረጂም ቸንጅ ንክገብር ተበግሶታት ከም ዘለዎ እዩ ዝገብር ዘሎ ናይ ብሓቂ እቲ ኤውሮጳ ዝበሃል ፈንጠዝያ እዮም ዝኸዱ ዘሎ ፈንጠዝያ of targets will be struck immediately by Ukrainian drones if Belarus decides to enter the war directly. It's a direct threat going out from Ukraine to Belarus. In the midst of this, Russian ambassador to the United Nations, Vasily Nebenzia, announced the opening of a criminal investigation into a May 22nd ብሓፈሻ እንታይ ንርኢ ዘለና ዩክሬን ኣብ ቤላሩስ ገፃውን መጥቃዕቲ ክትገብር ከም ትኽእል እዩ ዝንገር ዘለዎ ብግምጣሉ እቲ ቤላሩስ ባል ባዕሉ ታክቲካል ኒውክስ ካብ ራሽያ ዝወሰደ ሓይሉ ኮይኑ ኣዝዩ ጥቡቕ ዝኾነ ዝምድና ምስ ራሽያ ዘለዎ ቤላሩስ እቲ ኩነታት ናይ ብሓቂ ናብ ሓደገኛ ደረጃ ይኸይድ ከም ዘለዎን እቲ ኩናት ድማ ከምትሪእዎ ዘለኹም ከቢድ ዝኾነ ምጭፍጫፍ እዩ ዝካየድ ዘሎ ወልሲ እዚ ኩነታት እዚ ናበይ ገፁ ክኸይድ ይኽእል ይኸውን ሓደ ካብቲ ንብዙሓት ዓለማት ኣጨኒቑ ዘሎ ብፍላይ ኣብ ኤውሮጳ ንዘለኻ ድማ ብፍላይ እዞም ኣብ ኖርዲክስ ዘለኹም ጥንቃቐ ከድየኩም እዩ ምክንያቱ እዘን ናይ ሃገራት ናይ ኖርዲክስ ባህላ ዘለዋ ስዊድን ኖርዌይ ፊንላንድ ገለ ኣብዚ ኩናት እዚ ብዙሕ ምትእትታዊ ዝገብራ ዘለዋ ስለዚ ቀሊል ክኸውን ከም ዘይክእል እቲ ኩነታት ምርዳእ የድሊ ብሓፈሻ ኩናት ናይ ዩክሬን ናይ ራሽያ ከቢድ ኩናት እዩ ዘሎ and it's going to be very very interesting and very dangerous ምስ ግዜ ከም ትሪእዎ ዘለኹም ነዊሕ ስለ ዝኾነ እዚ ግዜ ክንወስዳ ይንኽእል ኢና እቲ ኩናት ግን ኣዝዩ ከቢድን ሓደገኛ ኩናትን ይካየድ ከም ዘሎ እዩ ዝንገር ኣብ ካልእ ግዜ ምናልባት ብሰፊሕ ክንዘራረበልኩም ክንፍትን ኢና እዚ this is one thing so ክንደይ ነገራት ኢና ንተሓዝ ኣለና ናይ ኢራንን ናይትን ኣብ ክብድ ዝበለ ደረጃ ኣሎ እናበልና ከለና በዚ ካልእ መኣዝን ድማ ከቢድ ዝኾነ ኩናት እዩ ዝካየድ ዘሎ ምናልባት እቲ ኩናት ንመብዛሕትን ሃገራት ትሂልውን ስለ ዘሎ ኩለን ሃገራት ወታደራዊ ዓቕምናተን ዳብል ቼክ ንክገብራ ብኩሉ መንገዲ እየን ዝጓየየ ዘለዋ listen to this one now The Iran war has taught the world a lesson that low-cost drones can cause high-cost damage. Tehran has used them extensively. Their cheap drones have hit several key infrastructure sites across West Asia. They're called the Shahed drones. These drones cost as little as $20,000. But shooting them down can cost millions. So now Gulf nations are adapting. They're trying to build the same type of drones that hit their critical infrastructure sites. One of them is Saudi Arabia. It is reportedly looking to build clones of Iran's Shahed drones. Our next report tells you more. ብሓፈሻ እንታይ ኢና ንርኢ ዘለና እዘን ሻሂድ ድሮን ዝበሃላ ጌም ቼንጀር ኮይነን ዘለዋ እየን ኣብ ኩናት ናይ ዩክሬን ራሽያ ነዘን ሻሂድ ድሮን ክሳብ ትረክብ ድከታያ ፀጊባ ነይራ ኢራን ነዘን ሻሂድ ድሮን ምስ ሃበታ እቲ ዓውደ ኩናት ንመጀመርያ ሽዑ እያ መጀመርያ ኢራን ኩናት ኣብ መጀመርያ ራሽያ ናብ ኪየቭ ምሳተወት ናብ ዩክሬን ኣብቲ መጀመርያ ቀልጢፋ ነቲ ኩናት ክትውድያ ይበሃል ነይሩ ድሕሪ ዝተወሰነ ግዜ እቲ ኩናት እናረሰነ ምስ ከደ ግን ከቢድ ስዕረት ይገጢምዎ ስለምንታይ ድሮናት ናቶም እንተነይርዎም ኮይኑ ምዕቡል ኣይኮነን ነይሩ ብግምጣሉ ኢራን እቲ ዩክሬን ፅቡቅ ዝኾነ ድሮንን ኣፅዋርን ክሳብ ዓንቀሩ እዮም የዕጢቖመ ነይሮም ስለዚ ንራሽያ ክሳብ መሃነና ዝጠፍኣ ይገይርዋ ድሕሪኡ ፑቲንን ራሽያን ኣብ ኢራን ተፀጊዖም ኢራን ነቲ ዓውደ ኩናት ከም ዝቕይሩ ዝገበረቶም እያ ሪመምበር ዳት ኢራን ያ ንራሽያ ነቲ ዓውደ ኩናት ከም ዝቕይሩ ገይራቶም እንተደየለ ኣብ ኒውክለር ገለ ማእተው ነይሮም ምተሳዕሩ ይብል ኣለኹም ኒውክለርን ገለ ማእተው ሜይቢ ሶ እዚ ድሮን እዚ ሻሂድ ዝበሃል ድሮን ምስ ሃበቶም ራሽያ ድማ ምስቲ ካልእ ዘለዎም ወታደራዊ ዓቕምን ቴክኖሎጂን ነቲ ሻሂድ ድሮን መሊሱ ሓደገኛ መሊሱ ብርቱዕን ሓደገኛን ከም ዝኸውን ገይሮሞ እቲ ቀንዲ ፀገም ናይዚ ሻሂድ ድሮን ድማ እንታይ እዩ ኩሉ እቲ ናይ ዓለምና ምክልኻል ኤር ዲፈንስ ሲስተም ክሪኦ ይክእልኒ ምክንያቱ ቀስ ኢሉ ዝኸይድ እዩ ትሒቱ ዝኸይድ ስለ ዝኾነ ስለዚ ንዑ ንምክልኻል ፍሉይ ቴክኖሎጂ ዩክሬን ጥራይ ዘለዎም እዮም ዝበሃሉ ሙሉእ ይከላኸሎም ማለት ዘይኮነ ግን ንዑ ክከላኸል ዝኽእል ናይ ዩክሬን ቴክኖሎጂ ስዑድያ ድማ እንታይ ገይራ ተቐላጢፋ ምስ ዩክሬን ዲል ገይራ ነቲ ንሻሂድ ድሮን ክከላኸል ዝኽእል ካብ ዩክሬን ክገዝዎ ምዃኖም ዲፈንስ
ديل جيروم يوم حجي دما نزن شاهد درون زبحال المعبال سعودية قلطف زخون السقمتي وسطهم زلو يزنقر زلو this is again نسعودية كريو خلنا بحكي adapt ناي مقبار كلتهم بفلا يز محمد بن سلمان إذا ما راح زي he's a very smart مزحتك زي هكاي جيمر قال زي ما سلسل كوتش يوم دفتنو زعبو but this guy makes بحكي إذا قرم وسانتاتي دوسد نشتي يزازين نشتي قرمك من حرا عبي كينجرمك مرحسي نشتي مراحيو بخل نقرأ كتير خلاها عندنا نقول بيت السبز عبيه دما ذكرت دير عايز يسووني لكن he makes really good حركة بتاعنا زجارة مني مالت زي مراحي بزح كريديت كمان دير رخبلا زنبرة let me show you one thing up tonight listen to this one دهان زي ما سمعوا. Millions of Muslims from around the world travel to Mecca to perform Hajj. It's a journey tracing the footsteps of Prophet Abraham, a man who symbolized faith and sacrifice. Here's why the pilgrimage is so significant. Hajj is one of the 5 pillars of Islam, a must that every physically and financially able Muslim is required to perform at least once in their lifetime. The spiritual journey of for the nearly 2 million pilgrims. اوكي زتري وزلهم حاج بهالا بسعودية نقدرنا حاج بلو عن مكة زقبريو اسلام دما قال كابتن حمشت تزازات ناتهم حنتي تخيل كاب ادميخا حدا زين سعودية غيتكا زين حج زبال نقدرت كتفصم لك زبليو سلازي ابزي وانا زي ابزي غنيات زي زلو بمليونات زغوصر حزب اسلام نفس سعودية نابتي قدس بوتا زبال كيدوم حج يفصم له مالتيو زازيا قداسينو تقتلت امنة مسلمنا نزنا غرزي سعودية مجمريا سعودية ابي سنتر ناي مسلمنا يكبال كله وي منچ ناي مسلمنا معكل صعبت ناي مسلمنا يكبال كله كاب زيرو سبق سيكون لوكت نزر ايوه ناو سعودية اندستري ناتهم ويكا قطبا ناتهم ناب توريزم زيادة كسفعوا يوم زدلي زلو كبال كله ناتشورالي بتفطرو توريزم الله you know إمارات حد يشتغل زاوت سريع هم توريست صعب زلوا سعودية جن نتزلوا بمسافة تراي توريست باي ديفولت يدمسون أنت هاخد قبر زلك نزين قدات تزي كتصفح لك بزح سب كمتك هم زغل نتزم تدما متشوز خونك هواهو كتفطروا لك تكلال لك الجن تاي مالتيو نتزلك أسفكات صبغ محاس أقدر اسمه أبز سمو. To the doctor. Technology now facilitates the process for more than 2 million people. From medical procedures to surveillance, crowd control and digital applications, technology is increasingly a constant in the lives of pilgrims and the Hajj itself. The roads around Hajj sites are paved with special coatings and materials to make walking bearable and to reduce heat around pilgrims. Studies have proven a decrease in the temperature of road surfaces that have implemented this locally made innovation by 12 to 15 degrees Celsius. This year, it was كم تري ولا لهم نزي أب نتي نبحاج زمت حزبي نعو أكومديت نمقبار نعو صبوغ يركان محاس صبوغ زخوني أقلقلوت نمهاب كل عين تكنولوجي يتقامو كم زلون إذا دمان تاي زريكا هذا نتزلكات أقاتات نتزلكات هوبو نعو صبوغ يركا بمحاس نتي زمت أكا زلو نقادي دي كالي صبوغ يركا كتعزلو تخل من قد مفتار مالتي إذا حركاتي ناي توريزم استراتيجي نايرترا بزي كال عالمي يزبلكم نزا حاج زبال صبوغ يرناينا بلانكم قبر زلنا قلقل سبالو حاج مو حجري يجميرو انتاي حجري خاصم إكاكم لك كازغل Millions of Muslims انتايكم لكم يدلي أبي إرترا كاب إرترا جمير كاكسام معراب أفريقيا بزوح أفريقاوي نابزا حاج كيدو كملاس كله كملاس لزي كالي أبتو بوتتات كوفس لزبالي أبوز تغمد أسبالو انتاي مالتيو زي من قد زي حاج زبال أزيو عبي صبل ويكاب نقدس لزغوني نحن دما بتقوس لزلنا بفلاي مسجدنا صحابة زلنا أساسيرنا we can really أبزون سرح كم زدلي نبحكي أقداسي أيو نزنا جرزون كم استراتيجي كنت متوقع كم زلنا كذا خاري دلي انتاي كبلوكم إليه سعودية زبهال زي حدش نقوس ولا قبل بزوع كريتيك قبل ويفتنون طلعوا نبحكي نتزلوا صقاتات عم غيار كم ندارو وصاينا تهجر بتزلوا وانا بكل عينة وطبعا غيرها بزوع سرح يسرع كم زلون نزنا حاج بروسس دما نبحكي أبزل على درجات تكنولوجي تراغيغو security and crowd management. كم زخل خو قبروز زلو عريم زري زلو so basically زون تريود لهم تتصطع نتكونتات نمحلاو زقبروز زلو أجبابات يوم زري زلو نحج زخدن طلوا بسلام كيدهم سلامكم اللي سو يمعتن زبنا كفيلاوي فرق حزب إرترا
ተኸታሊ እምነት ምስልምና ምስ ምዃኑ ቅርበት ናትና ምዝ ከባቢ ዝምድና ናይ ሃገርና ምስ ስዑድያ ኩሉ ብግምት ኢቲኻ ኩሉ ትናትና ስትራቴጂ ንሕና ንገብሮ ናይ ቁጠባ ስትራቴጂ ምስቲ ከባቢ ግብፂ ዓባ ሃገር ናይ ቱሪዝም ሃገር እዩ ስዑድያ ዓባ ሃገር ናይ ቱሪዝም ሃገር እዩ ስለዚ ምሳቶም ዝቃዶ ምሳቶም ፓራለል ክኸይድ ዝኽእል ካብቲ ናቶም ገለ ክንሰርቀሉ ንኽእል መንገዲ ምፍጣር ንዓና ብልሒ ኮይኑ ይስምዓኒ ብሓፈሻ ካብ ኩናት ናብ ቁጠባ ሰጊረ ነይረ ስዑድያ ብስቲ ኩሉ ዘለዋ ኩነታት እትገብሮ ዘላ ነገራት ናራእና ስለንኸይድ ዘለና ኢና ከም ትሪእዎ ዘለኹም ካብ ከባቢኻ ክትመሃር ምኽኣል ካብ ኩነታት ክትመሃር ምኽኣልን ኣዳፕት ክትገብር ምኽኣልን ኣዝዩ ኣገዳሲ እዩ ስዑድያ ድማ ኢትስ አ ቨሪ ቨሪ ኣብ ኣገዳሲ መድረኽ ዘላ ሃገር እያ ብዙሕ ብድሆታት ይገጥማሎ ብዙሕ ተፃቦታት ይገጥመሎ ግን ኣይ ቲንክ ነቲ ኩነታት ድማ ብዝበለፀን ብበልሕ መንገድን ሃንድል ዝገብሮ ዘሎ ሃገር እንተሎ ስዑድያ እዩ ንሕና ድማ ካብኡ ክንመሃር ኣለና ሕጂ ናብ ቀርኒ ኣፍሪካ ክንከይድ ኢና let's go Ethiopia has issued a sharp warning to Egypt. Addis Ababa has said that Cairo cannot block its push for direct access to the Red Sea. Egyptian actions in the region are attempts to encircle and obstruct our efforts to gain maritime access to the Red Sea and create tensions in the region. We have become accustomed to Egypt's aggressive approach over many years. Despite these attempts, we will continue seeking maritime access through peaceful and sustainable means. We have ኣመንጎ ኢትዮጵያን ግብፅን ዘሎ ዓብይ ኣዛረባ ርእሲ እናኾነ ይመፅእ ኣሎ ግብፅን ኢትዮጵያን ናትሕደን ክተናኾላ ክሸራርኻ ክተኣሳሰራ ክተሓናኾላ ኩሉ ግዜ ምስ ፈተና እየን ስለዚ እዚ ጉዳይ እዚ ናበይ ገፁ ክኸይድ ይኽእል ክኸውን እዩ እንታይ ክኸውን እዩ ናበይ ገፁ ክኸይድ እዩ ብፍላይ ድማ ምስቲ ግብፂ ምስ ኤርትራ ትገብሮ ዘላ ዝምድና መመሊስ እዩ እናዓበዶም ዝኸይድ ዘሎ ስለዚ ኢትዮጵያውያን ሓደ መዓልቲ ምስ ሱዳን ክካሰሱ ይውዕሉ ካልእ መዓልቲ ምስ ኤርትራ ክካሰሱ ይውዕሉ ሳልሳይ መዓልቲ ምስ ግብፂ ራብዓይ መዓልቲ ምስ ሶማል ሓምሻይ መዓልቲ ምስ ኬንያ ሻድሻይ መዓልቲ ምስ I don't know ምስ መን እሞ ክንብል ኢና ምስ መን እዮም ዘይተናኸሉ እሞ it's just incredible እዚ ሃገር እዚ ኩሉ ግዜ ኣብ ሽግር ኦኬ ሻድሻይ መዓልቲ ምስ ህወሓት ሻብዓይ መዓልቲ ምስ ፋኖ ሻምናይ መዓልቲ ምስ ናይ ክልል ሶማል ምስ ናይ ቤንሻንጉል ምስ ናይ ኦሮሞ ምስ ሸኔ ምስ ገለ endless problems left and right ፀጋምን የማንን ላዕልን ታሕትን ተኸትካ ኩሉ ግዜ ፀገምን ምትንኻልን እዩ so what is going to happen እዚ ከምዚ ኢሉ ክቕፅል ይኽእል ዶ ክንደይ ግዜ ክቕፅል ይኽእል ንዝብል ኣዝዩ ኣገዳሲ ዘረባ እዩ ዘሎ ጉዳይ ናይ ኣፍደገ ባሕርናትና ሕልሚ ናይ ኣፍደገ ባሕርናትና ኣጀንዳ ናይ ባሕርናትና መን ይዓፅወሎ ግብፂ ደይመደይላ መፅያ ተዓፅወና ኣላ ይብሉ ኣለዉ ምናልባት ናይ ሕጊ ዓለም ወይ እውን መረዳእታ ናይ ኣካይዳ ናይ ዓለም ብዙሕ ንዓታቶም ጋሻ ይከውን ዝኽእል እምበረይ ግብፂ ኮነትን ትኽልክሎም ዘላ ግብፂ ንልኡላውነትን ግዝኣታዊ ሓድነትን ናይ ኤርትራ የኽብር እየ ኣብ እተን ናይ ቀይሕ ባሕሪ ሃገራት ድማ ንሳተን እየን ነቲ ቀይሕ ባሕሪ ክቆፃፀራ ዘለወን ክትብል ከላ ናይ ኢትዮጵያ ፅልእ ስለ ዘለዎም ኣይኮኑ እንታይ ዳ ይሃልዎም ኣይሃልዎም ዘይገድስ ክንዲገለ ፅልእ ኣለዎም እዩ ግን እዚ ዝብልዎ ዘለው ንዓለም ሕጊ ነቲ ንቡር ኣካይዳ ናይ ዓለምና ዘጉልሕ ስለ ዝኾነ እዩ ይዋእ እዮም እዚኣቶም ግን ንሕና ዓሚፅና ወራር ከነካይድና ሓሰብና ከለና ግብፂ ኣብ መንጎና ጠጠው እናበለት ነቲ ሓቂ ትዛረብ ኣላ እሞ በትክክለኛ መርገፂ ታስየና ኣላ እዮም ዝብሉ ዘለዉ It's incredible. What triggered this flare-up? Just days ago, Egypt and Eritrea signed a major maritime transport agreement in the Eritrean capital of Asmara. The two countries have agreed to set up a direct cargo shipping line between their ports on the Red Sea. But it wasn't just a business deal. Both countries have Ethiopia as their common adversary. During the Eritrea visit, Egypt's foreign minister, Badr Abdalati, has dropped a heavy political statement. He said that security and governance of the Red Sea belonged exclusively to the countries that border it. Now, ኣብዚ ሓደ ነገር ኢና ንሰምዕ ዘለና እዚ ኤርትራን ግብፅን ዝገበርዎ ዝርርብ መጀመርያ ክሳብ ሕጂ ኣይወፀሎምን ኣሎ ከፀልሎም ይደልዩ ደሎ እሱ ጥራይ ግን ኣይኮነን ግብፂ ድማ ድሕሪዚ ምስ ኤርትራ ምርኻባ ኣብ 2-3 መድረኽ ጥራይ ምስ ኣሜሪካ ተራኺባ ኣላ ብጉዳይ ናይ ኣብዚ ጉዳይ ናይ ኩናት ናይ ኢራን ኣብ ወሽመጥ ሕርሙዝ ዝግበር ዘሎ ብዙሕ ርክባት እዩ ዝካየድ ዘሎ ስለዚ ግብፂ ሞር ኣብቲ ዓበይቲ ፕላትፎርምስ ኣብቲ ዓበይቲ ናይ ዲፕሎማስያዊ ቦታታት ስለ ዘላ ኣብኡ እናሃለወ ድማ ጎኒ ጎኒ ናይ ትሰርሖ ዘላ ደጊማ ደጋጊማ እንታይ እያ ትብል ዘላ እዚ ኣካይዳ ናይ ኣሜሪካ ናይ ኣብይ ኣሕመድ ወይ ናይ ኢትዮጵያ ጥንቃቐ ክግበረሉ ከም ዘለዎን ልኡላውነት ናይ ሃገራት ክኽበር ከም ዘለዎን ጉዳይ ናይ ቀይ ባሕሪ ድማ ነተን ኣብኡ ዘለዋ
ናይ ኮስታል ስቴትስ ወይ ከዓ ሊቶራል ስቴትስ ዝበሃላ ንዓታትን ዝምልከት እዩ ካልእ ሓይሊ ድማ ንዓታትን ጥራይ ክሕግዝ ዝኽእል ብመንገደን ገይሩ እዩ ክገብር ዝኽእል ዝብል ዘረባ ኣለዎ ስለዚ እዚኣ ዘረባ እዚኣ ንዓታቶም ዘይትዋሓጠሎም ከተፀልሎም ትደሊ ነገር እያ ኩሉ እዚ እናተንቀሳቐሰ ከሎ ኣብ ልዕሊኡ ድማ እንታይ ተወሲኽዎም ኣሎ እዚ ናይ ኤርትራ ምስ ኣሜሪካ ትገብሮ ዘላ ዝምድናታት ድማ መሊሱ ከዕብዶም ይደልዩ ዘሎ ሳቶም ብሓይሊ ገማግም ባሕሪ ሓይሊ ባሕሪ ዝደልዩ ዘለዉ እዮም እቲ ሓቂ ግን ናብኡ ገፁ ክኸይድ ዝኽእል ጉዳይ ኣይኮነን ዘሎ ትፀገም ለስንቱ ሊስወና ብልጽግና መካከል ያለው ልዩነት የሚመስለኝ አሁን እናንተ ስለ ወደብ ተጠቃሚነት ነው እያነሳችሁ ያላችሁት ብልጽግና ሲል ግን የባህር በር ባለቤትነት ነው ሚኒንግ ስለ ኢኮኖሚያዊ ጉዳዮች ብቻ ሳይሆን በቅርቡ ስለተቋቋመው የባህር ኃይልም ጭምር አሁን ከሶማሊላንድ ጋር በተፈራረመው ስምምነት አንደኛው ጉዳይ ከዛ ጠረፍ ላይ የኢትዮጵያ ጦር ይሰፍራል ነበር አይደለም ስለዚህ ዋናው ነጥብ ምንድነው ብልጽግና ወገን ያለው ጦርን ማስፈር ጭምር ነው ጦርን ለማስፈር ደግሞ አሁን ከሀገራት ጋር በመነጋገር በኢኮኖሚያዊ ጉዳይ በምን መግባባት ሊደረስ ይችላል ጦር ላስፈር ሲባል ግን አይደለም ከዛ ሀገር በዙሪያችን ያሉትን ሀገራን ሀገራት እናውቃለን የጦር ቤዝ ያላቸውን ከነሱም በኩል የሚጭረው ጥያቄ አለ ያስነሳል ነው ጥያቄ ስለዚህ ምድል ከይተረዳኦም ዲዮም ነቲ ሓክመ መሊሶም ዘውፅኡልካ እንታይ ዝብል ዘሎ እቶም ካልኦት ፓርቲታት ኣብ ኢትዮጵያ ዘለዎም ክምበሃል ዝኻዶ ካልኦት ምናልባት ኣብቲ ገባሕሪ ንምጥቃም ንንግዲ ንቢዝነስ ትደልዩ ትህልው ኢኹም ብልፅግና ዝደልዩ ዘሎ ግን ስጥራ ኣይኮነ እንታይ ዳ ሓይሊ ባሕሪ ናቱ ወታደራዊ ዓቕሚ ናቱ መራኸብ ኩናት ናቱ ክግትረሉ ዝኽእል ቦታ እዩ ዝደሊ ዘሎ ሓይሊ ከም ዘለዎ ከርኢ ስለ ዝደሊ ዘሎ ስለዚ ኣብኡ እውን እትፍልልያ ኣሎ ስለዚ እቲ ንደልዮ ዘለና ኣብቲ ገባሕሪ ጥራይ ዘይኮነ ወታደራዊ ዓቕሚ እውን ክንግትር ንኽእለሉ መንገዲ ብልፅግና ዝደሊ ዘሎ ቅድም አንሳው አጋጣሚ እኔም ላነሳው ነበረ ኦልሞስት እኮ የዓለም ሀገራት ሀያላን ሀገራት ጠቅላላ ልክ ስክራምብል ኦፍ አፍሪካ ነው የሚመስለው ምስራቅ አፍሪካ ላይ ያላቸው እንትን ልክ 1905 ላይ የነበረው አይነት ነው የሚመስለው ጅቡቲ ላይ የሌለ የጦር ቤዝ የለም እሱን ነው የምንፈልገው እኛ የጦር ቤዝ እዛ መኖሩና አሁን ጅቡቲ እየተጠቀም ነው የሌለ አውሮፓ በለው ኤሽያ ሕጂ እንታዮም ዝብሉ ዘለው እቲ ኣብ ጅቡቲ ንሪኦ ዘለና ካብ መጠን ንላዕሊ ብዙሓት ወታደራውያን ቤዛት ተገቲሮም ዘለዉ ዳርጋ ንኣፍሪቃ ክመቓቐልዋ ዝደለዩ እዮም ዝመስሉ ንጅቡቲ ክመቓቐልዋ ዝደለዩ እዮም ዝመስሉ ክንዲ ዝብል ንኣፍሪቃ ክመቓቐልዋ ወይ ከዓ ስክራምብል ኦፍ ናይ ኣፍሪካ ዝበሃል ዝነበረ ንዑ እዩ ዝመስል ዘሎ ኣብኡ ዘየለ የለን ኩሉ ሓይሊ ጃፓኑ በሎ ቻይና በሎ ኤሮጳ ዘየለ የለን ኣሜሪካ በሎ ኩሉ እዩ ዘሎ ኣብኡ ኢሉ እቲ ዝሕዝን ክፋል ግን ንዓይ ክሪኦ ከለኹ ንስኻትኩም 900ዊት ኤክስፖርት ኢምፖርት ናትና ብጅቡቲ ኢና ንገብሮ ዘለና ኢኹም ትብሉ ከመይ ገይራ እዛ ንእሽተይ ጅቡቲ ሲ ከምቶም ካልኦት ሃገራት ቤዝ ሂባ ዘላ ንዓኻትኩም ንእሽተይ ክትበኩም ዘይከኣለት ሜቢ ዩ ኒድ ቱ ቲንክ ኣባውት ዳት ንኣሜሪካ ትህብ ንጃፓን ትህብ ንካልእ ትህብ ደላ ስለምንታይ ንዓኹም ክትበኩም ዘይከኣለት ዋይ ዲድንት ዩ ኣስክ ንጅቡቲ ክንዱ ዝኣክል ንግድን ቢዝነስ ምሳት ትገብሩ ተለኹም መልሲ ናቱ ግን ብቕልል ዝበለ እዩ መጀመርያ ከምቲ ናይ ኣሜሪካን ጃፓንን ክኸፍሉ ኣይክእሉን እዮም ዓቕሚ የለን ኣፍን ጠራዕራዕ እንተደይ ኮይኑ ዓቕሚ የለን ክኸፍሉ ኣሜሪካ ሚልዮንስ ዶላርስ እያ ትኸፍል ቻይና ድማ ከምኡ ከፊሎም እዮም ዝጥቀሙ ዘለዉ ኤሮጳውን ከፊሎም እዮም ዝጥቀሙ ዘለዉ ስለዚ ክትከፍል ትኽእል ዶ ሚልዮናት ክትከፍል ትኽእል ዶ ጅቡቲ ናይ ቢዝነስ ሃገር እዩ ክትከፍል ተደሊኻ ማሃበካ ነይሩ ክትከፍል ግን ኣይትኽእልን ኢኻ ስለዘይ ትደሊ ክትዛረብ ጥራይኻ ትኽእል ኣብ ሶማሊላንድ ምስከትካ ድማ ይብሎ እዚ በዓል ይምልሰሉ እዩ ወላ ትዝቡኻ እንታይ ይብላ ኣሎ ብዚ the case for Assab in Eritrea. The difference, the speaker makes a clear distinction. While other ports, Somali, Kenya, blah, blah, are about access, the issue of Assab is about ownership. تريوالله مابزي؟ زعب أب كالك نزارب كلنا كل زي access هنا نزارب أب جوبت كنبل كلنا سومالي لاند كنبل كلنا كينيا كنبل كلنا كلا كنبل كلنا access نودب نخنت قبلنا خلينا نزارب زلنا أب Assab كون كله أب إيرترا كون كله جن نزارب ولا زلنا ዋንነትና ንዛረብ ዘለና ወሲድና ናትና ክንገብሮ ብጥሩሑ ክንጥቀመሉ እዮም ዝብሉ ኸዘሎ and then there is this ሃባሃባይ ዘይፍሎ ሓደ ክልተ ሞ ወደብ ናትና እንተሃብናዮ እንታይ ኣለዎ ዝብሉ ካለው ካብ ኣባግዕ ፈሊኻ ክትሪኦም ዘይትኽእል ማለት እዩ ስለዚ እሳቶም ዝብልዎ ዘለዉ ሓንቲ ነገር ደስ ትብለና እዚኣቶም ካብ ምሕር ሚድያ ስለ ዝፈትዉ ገጀፍቲ ምስጢራት እዮም ዘውፅኡ ምስጢር እውን ኣይኮነ we already know ኣብይ ኣሕመድ ኩሉ ግዜ ዝበለ እዩ ስለዚ ከም ትሪእዎ ዘለኹም ንሕና ኣብ ኤርትራ ንደልዮ ዘለና ብሽርክነትን ብቁጠባን ብንካናባን ንንግድን ንቢዝነስ እንተይኮነ ዋንነት ኢና ንደሊ ዘለና እዮም ዝብሉ ዘሎ So, long-term goal. He argues that Eritrea should diplomatically push to the
furthest limit to regain ownership of assets. So sometimes ዝብሉ ዘለው ኢትዮጵያ ብዲፕሎማሲ ዝከኣለ ነገር እንታይ ማለት እዩ ዝከኣለ ነገር is no such a thing ኩሉ ዝከኣለና ክንገብር ኣለና ንዓሰብ ክንቋፀሮ ምንታ ንብል ኣሎ internal strength first ብዓብዩ ድማ እንታይ ብል ኣሎ national unity you cannot pursue an ambitious naval or port strategy if the country is divided internally መጀመርያ ለልኩሉ ክትገብሮ ዘለካ ብዛዕባ ወደብን ካልን ንዛረብ ተለና መጀመርያ ውሽጣዊ ሰላምና ከለውሕስ ኣለና ይብል ኣሎ አሚን ውሽጣዊ ሰላም ካብ አፍካ ከተውሕስ ይትኽእልና ከምዚ ዘይበለን ከምዚ ዘይተዛረበን ሰብ የለና በኢትዮጵያ ውሽጣዊ ሰላም ከተውሕስ ግን መጀመርያ ኮንስትራክሽን ሃገር ኣብ ህንፀት ናታ ልክዕ ከምዚ ሓደ ህንፃ ኣብ መሰረት ጌጋ ዝፈፀም ካሉ ኣብ ታሕቲ ቦያ ልኸዮ በለጭለጭ ልችግበረሉ ካልእ ግበረሉ ክዕረ ዘይክእል ፀገም ኩሉ ግዜ ክህልዎ እዩ ኣብ መሰረት እቲ ጌጋ ፕሬዚደንት ናይ ኤርትራ እኳ ነጊርኩም እዩ ተደጋጋሚ ብሰንኩም ብዙሕ ተፀሪፍ እዩ መሰረት ናቱ ጥዑይ ኣይኮነ ኢልዎም ነይሩ መሰረት ጥዑይ ስለ ዘይኮነ ክትዕይክል ነቲ ዝቕፅል ብሓፈሻ መጀመርያ ጉዳይ ናይ ውሽጦም ክገብሩ እዩ ዝግብኦም ግን ውሽጣዊ ጉዳይ ምግባር ናይ ለባማት ጉዳይ ስለ ዝኾነ ኣብኡ ገጾም ከይበፅሑ ኣብ ጉዳይ ናይ ባሕሪ ሓሸውየ ክፃወቱ ኢና ንርኢ ዘለና ስለዚ ሶፍትዌር versus hardware. The hardware is the military and the navy. The software is the generation of citizens who feel equal, respected, and willing to die for the country out of love, not propaganda. ስለዚህ መጀመርያ ክግበር ዝግብኦ ሶፍትዌር and hardware is well. ወታደር ሓይሊ ገለመለሱ ሃርድዌር ክንብሎ ንኽእልና ሶፍትዌር ግን ነቲ ንብረት ዘንቀሳቅሶ እዩ እሱ ድማ ሓድነትን ፍቅርን ምክብባርን ከምኡ ድማ ሃገር ንዑ ትግባእን ነቲ ሃገር ድማ ክሞተላን ክወጥቀላን ክከላኸለላን ዝኽእል ዜጋ ከተዕቢ ተኽኢልካ እምበር ብፕሮፓጋንዳ እናዓወርካ ብሓሶት እናተዛረብካ ዝግበር ለውጢ ከምፃ ይክልኒ ይብል ኣሎ እንተው ሓደ እቲ ክውንነት ተረዲእዎ ኣሎ ኦኬ ናው let's connect the dots ነቲ ነገራት እናሓዋወስና ንቐፅል እስኪ እንታይ ይብሉ ኣለዉ ኣብዚ ሓንቲ ንሓንቲ ከረየኩም ዘለኹ ንዛ ዝብላ ዘሎ ምሳታ ሓይዞም ዝብልዋ ዘለዉ ዘረባ ክንሰምዕ This is perhaps the most sensitive and least openly discussed frame public. A question many regional actors discuss quietly but rarely frame publicly. What happens politically inside Eritrea after President Isaias Afwerki? Because unlike many political systems, Eritrea operates with extremely limited institutional transition mechanisms visible from the outside. There is no fully operational constitutional framework currently guiding state succession, no highly visible parliamentary transfer structure, and no publicly defined roadmap outlining how leadership continuity would function during a major political transition. For years, Eritrea's political system has remained heavily centralized around long-standing leadership structures established during the independence. እጂ ብልፅግና መራ እንዲኦም ብዛዕባ ኤርትራ ጭንቕ ኢልዎም ዘሎ ሕርብት ኢልዎም ዘሎ ሲ እንታይ ክብሉ ጀሚሮም ኣለዉ ኣብ 2-3 ከረየኩም እየ እንታይ ከጋጥማ እዩ ኤርትራ ባድሕሪ ፕሬዚደንት ኢሳያስ ኣፈወርቂ ዝብል ሕቶ መብዛሕትኡ ሰብ ዝሓስቦን ዝፕላን ዝገብሮን ኣናላይዝ ዝገብሮ ነገር እንተሎ ኤርትራ ድሕሪ ፕሬዚደንት ኢሳያስ እንታይ ክገጥማ እዩ ምክንያቱ ኤርትራ ባይቶ የብላን ከምዚ የብላን ከምዚ የብላን ከምዚ የብላን ቅድሚ ሕጂ ድማ ናይ ስርዓት ናይ መርሕነት ምስግጋር ኣይረኣየትን እንታይ ክገጥማ እዩ ይብላ ኣሎ እንታይ ሕቶ ግን ግምጥል ኣበልዋ እስኪ እሱ ድሓን እዚ ነገር እዚ ንኤርትራውያን ዝምልከት እንድዩ ንስኻትኩም ኣብ ጠልጠል ዘሎ መራሒኹም እንታይ ክትከውን እያ እታ ኢትዮጵያ ደይ ትብሉ ታሕቶ እኮ ናባኻትኩም ትቐልል ናባኻትኩም ባዝያዳ ትኸብድ መጀመርያ ኢትዮጵያ ኣብ 6-7 ቦታ ብረት ሒዞም ዝዋጉ ሓይልታት ኣሎ ኣብይ ኣሕመድ ክወድቕ እዩ ጥራይ ኣይኮነን ትዘረባ what is going to happen መታ ሃገር ሲ ኣብ ኤርትራ መን ስልጣን ክርከብ እንታይ ከመይ ዓይነት መንግስቲ ይክሉ ኢኻ ክትብል ትኽእል ኩናት ሓተት ከጋጥም ኢልካ ንክትግምት ሜይቢ ክትግምት ኣይትኽእልኒ ኢኻ ይብለካን እየ ግን ንዑ ዘተንብህ ግን ዝኾነ ነገር የለን ኣብ ኤርትራ ማለት እዩ ብግምጣሉ ኣባኻ ኣብይ ኣሕመድ ሓደ እግሩ ፈሪሱ ዘሎ እዩ ቁጥሪ ሓደ እግሩ ፈሪሱ ዘሎ እዩ ዓብ ጀነራል ናቱ ማለት ራይ ተኸቲሉ ምስ ድማ 4 ድዮም ክንደይ ኮነሬላት እውን ይበሃል ኣሎ ኣይተረጋገፀን መረጋገፂ ኣይረኣኹን ኣለኹን ከምኡ ይብሉ ኣለዉ ኣብ ልዕሊኡ ድማ ኣብ ክልል ኣምሓራ ዝግበር ዘሎ ኩናት ኣብ ኦሮሚያ ዝግበር ዘሎ ኣብ ትግራይ ዘሎ ኩነታት ረእይዎ ኣብ ቤንሻንጉል ዝግበር ዘሎ ኣብ ክልል ሶማል ዝግበር ዘሎ ኩሉ ዝርኢኻ እዛ ሃገር እዚኣ ናበያ ትኸይድ ዘላ ኣብይ ኣሕመድ እንታይ ክኸውን እዩ ድሕሪ 6 ወርሒ እንታይ ከጋጥሞ እዩ ኢልካ ፕላን ንክትገብር ከማን ከቢድ ዝኾነሉ ሃገር እናሃለዉ ብዛዕባ ናይ ኤርትራ ክጭነቑ ክትሪኦም ከለኻ ሲ ትግረም ብሓቂ ማለት እዩ የሳብ ኤርትራ እንታይ ከጋጥሞ ገለመለ ኤርትራ
أنا تزاريبي قد محجب زوج زي تزاريبي إرترا صلاتناتا أبتنعنا منقستناتنا أبز مرحنتناتنا أبز كأيرولو أبو نجر نخجبر شرخ داليو كمزولو بحسب ترى يكون سبتك بار نجيرنا إلا جن قلنا ده من تايبل نيره منقست إرترا إذا هجر زي كاب حلو ولدو ناب كال ولدو بزبالة من قد كتسجر تعرقينا اتخالو غير وزولو حدنتنا يتزب محلاو ديو مكببارنا يتزب ديو كم دما معرنت بزولو زلا وصقاتات نقول تزب معري حسم دما نقول بمعري بس كايدا زي تزبي تخبابيرو زنبرولو من قد لوي سوا غير كادما كل سبنا نحددو مغرتنا هيوتنا كل تهاجر كسما ارز خذ حزبي له اوكي زي صبغي بتاعهم كوت تعرفا زنبرت تايبل نيراني امريكا زبحال مجرام حجر نسو حماقنا حسبلنا خلو قبل علينا كل عينتهم كلنا هندسه قالوا نايمر حنتنا حق تفطروا خوين قال انت قاتي من الناس انتي يقبرونا خون خو نير تا زبلت قدما حجي نتي مس امريكا انطلطيلو نزنبره غدايون بب مدرخو ان علي وي خدلو سلازي ازي تزحاب جيميو تي ايرتران مسايا انتي كونيو قال نختبل مجمريا صلاتنا تا بمولو منادقسوتهم دحر خيدا مسايا انتي كوني صقما يكون اسو طلعتي وحد انت لك خوينو بقليلو بزخون يخل منقدي نكتسغاغرو تاغر صقما يكون مع طلعتي بروتو مع العلوم انام بحقو ايكونا مسموتكا بهيوتكا لاقات لغات سبيو كده معلتا ود ما كتاخصو خازعول انت لك بزعبه نفسك حسب ترينا نبلك بزعبه نفسكم بزعبه هاجركم بزعبه غدايكم حسبوا ترينا خنبل ندلي عند اتم دفلطوا نزو كنتات بقربا يم دفلطوا وسمعوا ና የተረጋጋ ሀገር ያለው በአካባቢ አንድ መልክ ያለውና የተረጋጋ ሀገር ያለው በአካባቢ ኤርትራ ነው ሶማሊያ ብትሄድ የተረጋጋ ሀገር አይደለም የታወቀ ነገር ነው ሱዳን የተረጋጋ ሀገር አይደለም ጅቡቲ አቅም የሌለው ትንሽ ሀገር ነች ስለዚህ በዚህ ሁኔታ ውስጥ አሁን በቀጠናው ባለ ሁኔታ ነባር የሆነ የተደራጀ ወታደር ያለው የተደራጀ መንግስት ያለው የተደራጀ ደህንነት ያለው በአገሩ ላይ ሙሉ ቁጥጥር ያለው መንግስት ያለው አሁን በምስራቅ አፍሪካ ውስጥ አብረው ልትሰራ ስታስብ አንድ ብለህ አምሮ ላይ ሊመጣ የሚችልና ትክክለኛው መንግስት አሁን ያለው የኤርትራ መንግስት ብቻ ነው ማለት ነው አንድ So زي تزربا تزفلت نتكونتا زنبب كم زي زبل أملو قرن أفريقيا نخلن هجرات أمريكا منجستي أقاوما زلوا سراوي زلوا سليا زلوا حزبو زم حضر حجرو زم حضر دوبون كل كنتات تقاصيرو بكوينات حتى زي تحمسه ملكنا هجر زلوا كم هجر قصل خليل كاخت زربا تخل هجر انتلاب قرن أفريقيا إيرترايو إثيوبيا عند أفريقيا تجوك أبتتبنتقنا إثيوبيا كم هاجر كتقصل أبوك قصل اللي ديكون ست إثيوبيا كتقصل ديها زبل سيناريوس سنة لغريكم سودان تعريخة كم هاجر كتقصل ديها زبل عبي حتى يزلوا بقبول زخانة مغنياتات مالتي سوماليا كم هاجر حدنا تحليها كتقصل تخلدون زبل كبيت حتى ما نم كمل لسه صغير ولا بريزنتنا سوماليا كمل سايكل جبتن بعلو أب منقو تزبزر لما تفنان تعبابي سوزلو سأقامي زلون بر دريس أبصق قد مقرب تلاقي كمان تفنجيرو كندي أقرقر ما تسينيرو سلازي كل أنت هجرات أبكرنا فيك دوب سودان my goodness this is another thing دوب سودان كالارستي دوب سودان أمنا بسم كفزول الهجري كابو كاتيلكا ولا ونبت كالوت هجرات عند حركات كون it's the same story ولا ونبت كالوت عند حركات كا تي بعبيو تي كرنا فيك دوب سودان بلو سودان بلو ولا بسجرنا بيمن تخيط كون تمساسالي حوت قال كفال عيزلو تخالق قال كفال تمنقست قال so the whole dynamics نايت كبابي كله حمس مس بلي تاون كو تسفازر لوقت كبابي ايرترا so نحنا نقص علنا نايت هاجر انت كتكون يعني زبل وين بودايكم تجعنقوا شجركم يخبطكم تراينا خنبلهم نخل مبر نبي ايرترا متيخا زحمم وي زنقط قطرسن كلوكا اما يتقبل has been landlocked, relying heavily on neighbouring Djibouti to handle nearly all of its international trade. For years, it has been Ethiopia's ultimate goal. ስለዚህ እቲ ጉዳይ ከምዚ ኢሉ ከሎ ናይ ወሽመጥ ሕርሙዝ ናይ ካልእ ፀገማት ተወሲኽካዮ እንታይ ክኸውን እዩ ንዝብል እስኪ ሓደ ኤክስፐርት ተዓዲሙ ዝተባህለ Now, Ethiopia says that Egypt is actively blocking its efforts to secure Red Sea access. How much of this is really about maritime trade and economic survival, and how much is tied to the broader geopolitical rivalry between Cairo and Addis Ababa over regional influence?
I think it is related more. ብልጽግና ግብፂ ቀርቂራ ሒዛትንላ ገማግም ባሕሪ ንኸይረክብ ትኽልክለንላ ዝብሎ ዘሎ ክንምንታይ ካብኡ ብትኽክል ኣብቲ ገባሕሪ ንምርካብ ንቁጠባዊ ንኻልን ክኸውን ከሎ ክንምንታይ ከነቲ ናይ ጂኦፖለቲካ ውድድር ኣገዳሲ ጂኦግራፊካዊ ኣቀማምጣ ዘለዎ ቦታታት ንምቁፅፃር ኣብ መንጎ ክልቲአን ዘለዎ ናይ ፅልዋ ኩናትን ምትፍናንን ኣበይ ናይ ክፋል እዩ ዝምቀል እቲ ፀገም ናይ ብሓቂ ድዩ ፀገም ወይስ ንኻልእ ረብሓታት ተባሂሉ ዝበሃል እዩ? This regional rivalry between Egypt and Ethiopia. If we just take a very short historical look, the Egyptian civilization would not have been possible without the water of the Nile. Like you can say that Ethiopia has contributed to this great Egyptian civilization through the water that comes from the Nile. And then this problem has been going on for a long time. For example, in the 1950s, when during the Suez Canal, for example, 1956. ብሓፈሻ እንታይ ዝብል ዘሎ ታሪኻዊ መረዳእታ ዘድልዮ ነገር እዩ እዚ ጉዳይ እዚ ምክንያቱ ኢጅፕቲያን ሲቪላይዜሽን ወይ እውን እቲ ናይ ፒራሚድስ ዶ ናይ ገለዶ ዝበሃል ታሪክ ናይ ግብፂ ኩሉ ክትሪኦ ከለካ ብዘይ ኒል ክብፃሕ ዝኽእል ኣይነበረን እዩ። ስለዚ እቲ ማይ ንግብፃውያን ካብ ጥንቲ ጀሚሩ ኣዝዩ ኣገዳስነት ዝነበሮ እዩ። ስለዚ ሕቶ ናይ ማይ ክዛረቡ ከለዉ እሳቶም የስ ዓብ ኣበርክቶ ገይሩ ወይ እቲ ማይ ካብ ኢትዮጵያ ዝመፅን ካብ ካልእ ዝመፅን እዩ። ግን እዚ ማይ እዚ ድማ ካብ ታሪክ ተበጊሱ ናይ ደቂ ሰባት ናይ ግብፃውያን ድማ ናይ ህላዊዮም መሰረት ስለዝኾነ ነዚ ጉዳይ እዚ ክዋጉሉን ክባእሱሉን ንቡር ከም ንቡር ጌርካ ዝውሰድ ነገር ገይሩ እዩ ዝወስዶ ዘሎ። ስለዚ ክልተ ማያት ክብሉ ከለዉ ሓደ ግዜ ማለት እዩ። ግን ናይ ግብፂ ናይ ማይ ፀገም ኢሎም ብኒል ክዛረቡ ከለዉ ናይ ኢትዮጵያ ነንበይን እዩ። ኢትዮጵያ ንሕርሻ ኢና ንደሊ ዘለና ኤሌክትሪክ ከነመንጩ ንደለና ብላብላ እዮም ዝብሉ ዘሎ። ግብፃውያን ድማ ንጎረሮና ኢና ንደልዮ ካብ ሓሊፍና ድማ መግብና ቃዊ ዝመፅእ ክንበልዕን ክንሰትን ኣለና። ክልተ መሰረታውያን ነገራት እዩ። ንበልዖን ንሰትዮን ማይ ካብዚ ቦታ እዩ ዝመፀና ዘሎ። ስለዚ ነዚ ማይ እዚ ንዓና ብጣዕሚ ዘገድስ ኢትዮጵያ ኣምላኽ ዝሃቦም ኣብ ካልእ ቦታታት ማይ ይሃርሞም እዩ። ስለዚ ነዛ ሩባ እዚያ ጥራይ ናባና ትመፅእ ብጀካ ማይ ዘይሃርመና ነዚያ ቦታ እዚያ ክሕዙልና የብሎምን ክብሉ ከለዉ ዳርጋ ዝበፅሐ ሰብ ይርዳኣሎም እዩ። ዝበፅሐ ሰብ ይርዳኣሎም እዩ። ኢትዮጵያ ካልእ ነገር ክገብሩ ምኻሉ ንቅንዕና እንተዝኸውን ብካልእ መንገዲ ኣብ ብዙሕ ቦታታት ማይ ዝሃርሞም ኣብ ብዙሕ ቦታታት ፈለጋት ኣለዎም። የሳብ ዓዶም እዩ ዘሎ እቲ ሩባ ክጥቀምሉ መሰል ኣለዎም ገለገለ ክትብል ትኽእል ኢኻ። ግን ንሓደ ሰብ ንረብሓኻ ክትብል ብናይ ብጎረሩ ክትመፁ የብልካ። ብጎረሩ ተመፂኻ ድማ ክቐትለካ ኢሉ እንተመፅኡ ክትግረም የብልካ። ዝሰትየላ ማይ ትደፍነሉ እንተለኻ ክቐትለካ ኢሉ እንተፈቲኑ ስለምንታይ ከምኡ ሓሲቡ ኢልካ ክትዛረብ የብልካ። ሲምፕል ኣዝ ዛት ትገብሮ ነገር for any action there is equal and opposite reactions ዝብል ናይ ኣይዛክ ኒውተን ቲዮሪ ነይሩ or law ኣሎ ሕጊ ኣሎ። ንዝኾነ ይኹን ትገብሮ ማዕርዩ በንፃሩ ድማ ካሊእ ተቐናቃኒ ስጉምቲ ክወሰደልካ ከም ዝኽእል ክትግምት ኣለካ። ከም ወትሩ ፎሬን ኣፌርስ ዝበሃል ድማ እንታይ ይብሉ ኣለዉ? the war in Ethiopia isn't over. ኢትዮጵያ ዝበሃል ኖቤል ፕራይዝ ዶ ገለ ዶ ዝበልኩማ ፕራይም ሚኒስተር ኩናት ናቱ ዝውዳእ ኣይኮነን። ሕጂ እውን ጌና ኣብ መንጎ ኣብ ኢትዮጵያ ዘሎ ኩናት ከምኡ ምስ ገረባብቱ ዝገብሮ ዘሎ ኩነታት ዝያዳ ድማ ምስ ኤርትራ ክሕውስዎም ፍታኖም ብጣዕሚ እየ ዝገረማኒ። ኢትዮጵያ ብባዕሉ ብልፅግና ኣብ ዝገብሮ ዘሎ ኩናት ትሕመስ ዘላ እያ። so our peace deals are leading to more violence. ስለዚ ኣብ ኢትዮጵያ ውግእ ጠጠው ኣይበለን ሰላም ጌርና እንተበሉ እውን ንኻልእ ኩናት መበገሲ እዮም ዝጥቀሙሉ ይብሉ ኣለዉ። ኣናሊሲስ ኣብዚ ሕጂ 26 ዝወፀ እዚ ፎሬን ኣፌርስ ማለት ፎሬን ፖሊሲ ማለት ሓደ ዓብይ መፅሄት እዩ። ዓብይ ናይ ፖሊሲ መፅሄት እዩ። ፖሊሲ ሜከርስ ዘንብብዎ ቢዝነስ ሊደርስ ፖለቲካል ሊደርስ ዘንብብዎ መፅሄት እዩ። ኦኬ ወላ እኳ ኣብ ውዕል ፕሪቶሪያ ኢትዮጵያ ምስ ሰላም ክትገብር እንተተባሃለ ኢትዮጵያ is not at peace ሰላም ዝበሃል የብላን። experts argue that Prime Minister Abiy Ahmed's peace deals are actually triggering more violence by creating splinter groups and deep mistrust. ናይ ብሓቂ ኣብ ፅቡቅ ዝኾነ መደምደምታ ዝበፅሑ ይመስሉ ኣለዉ። ኢትዮጵያ ብፍላይ ኣብ ትሕቲ መርሕነት ናይ ኣብይ ኣሕመድ ሰላም ጌርና ክትብል ከላ ሰላም ኣይኮነን ትገብር ናብ ካልእ ኩናት መዝለሊ ጥራይ ትጥቀመሉ እዩ ዝብል ዘሎ። ካልእ ምክንያትን ካልእ መንገድን ገይሩ ናብ ካልእ ኩናት እዩ ዝሰግር። እዚኣ ድማ ብልክዕ ፕሪቶሪያ ወዲኡ ድሕሪ ሶምን ናብ ፋኖ ኩናት ዝጀመረ እዩ። ምስ ነቲ ፕሪቶሪያ ድማ ድሕሪ ዝተወሰነ ግዜ ሓሺሹ ቀዲዱ ደርቢይዎ ኣሎ ማለት እዩ። ሶ ትግራይ አንፊኒሽድ ወር ኣብ ትግራይ እቲ ዘይተወድእ ኩናት ብልሎ ቮለታይል ኣብ ዝኾነ ግዜ ክፍንጀር ዝኽእል ኢሹ peace implementation is slow. Many refugees can't return. መስርሕ ናይቲ ሰላም ኣዝዩ ዝሑል ስደተኛታት ናብ ዓዶም ክምለሱ ይከኣሉ ተፈናቀልቲ ማለት እዩ። new conflict, internal fighting between the TPLF and new breakaway factions.
ስለዚህ ውሽጣዊ ኩናት ድማ ኣብቲ ትግራይ መንጎ ህወሓትን ብልጽግና ኣይብልዎን እዮም ብልጽግና ዝምውሎም ዘሎ ካልኦት ሓይልታትን ድማ ናይ ኩነታት ፈጢሮም ኣሎ ማለት እዩ። ይቕፅል ከም ዘሎ ይነግሩ ኣለዉ ናይ ትግራይ እዚ ቀፂሉ ኣብ ኣምሓራ እንታይ ብለው ስታተስ ኣክቲቭ ፋይቲንግ ኣብ ኣምሓራ ውፁእ ዝኾነ ኩናት ኣሎ ኢሹ ፋኖ ሚሊሻ ፎርመር ጋቨርንመንት ኣላይንስ ፊል ቢትሬይድ ባይ ትግራይ ፒስ ዲል እቲ ፋኖ ዝበሃል ኣብ ጎኒ ብልጽግና ኣብይ ኣሕመድን ኮይኑ ኣብቲ ከቢድ ኩናት ዝሓገዞ ኣብ ምስ ትግራይ ሰላም ክገብር ከሎ ጠቕላላ ከም ዝጠለሞም እዩ ዝንገር ዘሎ ስኬል ሚሊሻ claims to control 80% of the region 60k plus people displaced እቲ ኩናት ድማ ፅቡቅ ጌሮም ዝገልፅዎ ዘሎ ከባቢ 80% ናይቲ ክልል ኣምሓራ ፋኖ ከም ዝቆፃፀርዎን ክሳብ ሕጂ ድማ ከባቢ 600,000 ዝኸውን ህዝቢ ተፈናቂሉ ከም ዘሎ ኦሮሚያ the longest rebellion እቲ ዝነውሐ ቃልሲ ማለት እዩ status ongoing ዝቕፅል ዘሎ እዩ ዝኻ issue the Oromo Liberation Army ናይቲ OLA ዝበሃል ማለት እዩ refuses to disarm fearing the government won't keep its word እቲ ሚሊሻ እቲ ዕጡቕ ሓይሊ ናይ ኦሮሞ ብረቱ ከውርድ ኣይደልን እዩ ምክንያቱ ዝእመን መንግስቲ ስለዘየለ ንኣብይ ኣሕመድ ኣሚኖም ብረቶም ከረክቡ ይክእሉን እዮም ተረኪብካ ድማ ሃገርካ ትጠፍ ማለት እዩ ከምኡ ድማ ሓደገኛ ናይቲ ከባቢ ፀገም ኣሎ ኤርትሪያ ይብሉ ፖርት ዲስፒት ኣቢ want to see access Eritrea sees this as a threat to their sovereignty the twist Eritrea is now supporting anti-Abiy groups inside Ethiopia so እዚ ኣቢይ ገማገም ባሕሪ ናይ ኤርትራ ደልዩ ዝገብሮ ዘሎ ኤርትራ ድማ ስጋት ንልውላውነታ ስለ ዝኾነ ኣይተቕበሎን እያ ኢሉ ብግምጣሉ ድማ ኤርትራ ነቶም ኣብ ውሽጢ ኢትዮጵያ ንብልጽግና ዘጨንቕዎ ዘሎ ትሕግዝ ከም ዘላ ይነግሩ ኣለዉ ግብፂ the Nile dilemma the Nile dam tension is rising over the grand Ethiopian renaissance ብጉዳይ ናይ ገርዲ ድማ መንጎ ግብፅን ኢትዮጵያን ኩሉ ግዜ ምትፍናን ምስ ሃለወ ሪስክ ኢጅፕት may fund ከምኡ ድማ ግብፅን ረብሓናታ ኢላ ነቶም ንብልጽግና ዘፀልሉ ዘለዉ ፋንድ ክትገብሮም ትኽእል እያ ክትሕግዞም ትኽእል እያ ብለው ስለዚ ብኩሉ መንገዲ ኣብ ድስቁልቁል ዝበለ ኩነታት ዝኣተወ ምዃኑን ወይ ፎርወርድ ዝብሎ ዘሎ ንቕድሚት እንታይ ክግበር ይኽእል ንዝብል ድማ honoring deals እቲ ብልጽግና ዝገበሮ ሰላምን ስምምዓትን ክኽብር ኣለዎ መጀመርያ ብኤርትራ እዩ ዝጅምር ምስ ኤርትራ ውዕል ፈሪሙ ሰላም ገይሩ ብሙሉእ ጥሒሱ ድማ ናብ ኤርትራ ኩናት ክገብር ይደሊ ኣሎ ስለዚ ዝፈረመ ውዕላት ከተግብሮ ከም ዘለዎ ክግደድ ኣለዎ ካልኣይ ምስ ህወሓት ብውዕል ፕሪቶሪያ ዝገበሮ ከተግብሮ ክኽእል ኣለዎ inclusion stop bearing opposition parties like TPLF from elections ከምኡ ድማ ንህወሓት ንኣብነት ካብ ምርጫ ክኽልክሎ ግቡእ ኣይኮነን ንዕታቶም ክኸፍተሎም ክኽእል ኣሎ ህዝቢ ዝደልዮ ክመርፅ ክትከፍተሉ ትክእል ኣለካ ኢሉ ዲፕሎማሲ use third party mediators to cool down fights with Egypt and Eritrea ምስ ኤርትራን ምስ ኢትዮጵያን ምስ ግብፅን ትገብሮ ዘለካ ድማ ሳልሳይ ኣካል ወሲድካ ብዲፕሎማስያዊ መንገዲ ክትፈትሖ ፈትን ልዕሊ ኩሉ ድማ trust move away from centralized power ብሓፈሻ ስፍሕ ዝበለ ነቲ ኩነታት እንታይ ክግበር ከም ዝኽእል እዮም ዝነግርዎ ዘለዉ ክሰምዖም ዝኽእል ተኮይኑ ማለት እዩ ብሓፈሻ እዚ ፎሬን ፖሊሲ ገይርዎ ዘሎ እንተሪኻዮ ንምንታይ ናይ ብልጽግና ኩነታት ኣብ ላዕሊ ደረጃ ደይቡ ከም ዘሎ እዩ ዝነገር ዘሎ now let's continue there is this story the Atlantic ዝበሃል ድማ ካልእ ሓበሬታ ውፅኢ ነይሩ እስያ ስምዕዎ ኣብዚኣ ካልእ ከምዚ ዝበልካዮ መቸም ኩናት ኣሎን የለን ካብ ነዊሓት ሒዝና ክንዛረበሉ ዝፀናሕና ኣርእስቲ እዩ ኩናት ንኽህሉ ንኸይሉን ከዓ እቶም ኣብቲ ከባቢ ዘለው ሓይልታት ማለት እዩ በቲ ሓደ ሸነኽ ኣብይ ኣሕመድ ከምኡ ከዓ ህግረፍን ሕወሓትን ዘን ፕሮክሲ ወይ ከዓ ተን ለኣኽቲ ሃገራት እውን ናተን ዝኾነ ኣጀንዳታት ኣለዎን ማለት እዩ ሕጂ እዚ ንሪኦ ዘለና ንኣብይ ኣሕመድ ፌቨራብል ወይ ከዓ ንዕኡ ዝምችእ ኩነታት ኣይኮነን ማለት እዩ ብኣንፃሩ ንኢሳያስን ንሕወሓትን ግን ዝምችእ ክኽእል ይኸውን እሞኒ ሕጂ ብሸነኽ ሕወሓት ማለት እዩ ብፍላይ ምዚ ሓድሽ ምምሕዳራዊ መንግስቲ ኣብ ትግራይ ተኺሎሞ ዘለዉ ኣብ ግምት እቲኻሲ እንታይ እቲ ካብዚ ንድሓር ዘሎ ብሸነኽ ሕወሓት ብሸነኽ ኢሳያስ ኣብ ልዕሊ ኣብይ ኣሕመድ ኩናት ናይ ምኽፋት ኩነታት ዘሎ ኮይኑ ስማዓካ ምክንያቱ ኣብይ ኣሕመድ ቁርብ ብዙሕ መንገዲ ሲ ኣብ ዝተፀባበ ኩነታት ዘሎ ስለ ዝመስል ወለ ከምዚ እንታይ እቲ ሽግር ናይዚ ዞባና ወይ ከዓ ናይቶም ሓይላት ሃገራት ኣብ ውዱእ ሰዓታት ንውዱእ ኣጀንዳ ሒዝካ ምስ መጣኻ ነቲ ኣጀንዳካ ደው ዘብልሉ ሜካኒዝም ብዙሕ ከምዚ ንሪኦ ዘለና ናይ IMF ዝብል ማለት እዩ ከምዚ ትሪኦ ዘለካ ኢትዮጵያን ኣብ ኣፈቤት ኩናት ኣለዋ ዝብል ኣብ ኣትላንቲክ ዝተባሃለ ሓደ ፅሑፍ ወፂሉ ኣትላንቲክ ካውንስል ዝብል ማለት እዩ ከምዚ ትሪኦ ዘለካ ተመሳሳሊ ከዓ ማለት እዩ ነዊሕ እውን ክንዛረበሉ ፀኒሕና ኢና እሞ ሕጂ እዚ ቅድሚ 3 መዓልቲ ጉንበት 22 ዝወፀ እዩ እንታይ ሓድሽ ነገር ስለ ዘሎ እዩ ከምዚ ዓይነት ፅሑፍ ኣብ ኣትላንቲክ ንርኢ ዘለና ካልእ
جنتاي كريكم دلي كابكم تسلست أرستاد زي بكم زلقت ميديا عبيتي مجازين سيو دي أتلانتيك كونسل زبحال فورين بوليس زبحالو دي إيكونوميس زياتهم ولا بقى تويستد علامات زلهم تمثلوا مبزحت جزء نتي نا أمريكا بوليسي ميكرز سند ولا تقلملا نزياتهم يوم كم وكسز تكملهم نزوم أبزوز أرتكلس كم وكس يوم تكملهم أبتنايتهم سند هيرين ويونايتي ዝኾነ ናይ ፖሊሲ ዲስካሽንስ ክግበር ከሎ ነዚኣቶም ከም መወከሲ ተጠቂሞም እዮም ይዛረቡ ስለዚ እዚ ኣብዚ ዝወፅእ ኣቕሊልካ ዝረአ ይኮነን ብትክክል እቲ ኣብ ወል ስትሪት ጆርናል ወፂኡ ዝነበረ ገዳ ናይ ኤርትራ ክለዓል እዩ ዝበሃል ንሱ እውን ኣገዳሲ እዩ ነይሩ ኣብ ኮሚታት ክወፅእ ከሎ ናብቶም ፀለውቲ ፖለቲከኛታት ናይ ምብፃሕ ተኽእሎ ዝለዓለ እዩ ካብዚ ቀፂልና ኢትዮጵያን ኤርትራን ኦን ደ ብሪንክ ዳርጋ ኩናሲ ሎሚ ፅባሕ ዝበሃል ዘሎ ገይሮም እዮም ዘቕርብዎ ዘሎ ዋይ ዛዕባ ኤርትራን ኢትዮጵያን ኩናት ዝበሃል የለን ኣብዚ እዋን እዚ ሜይቢ ዓመት ተጋጊዮም ወይ ከዓ 6 ወርሒ ደንጉዮም ዘውፅዎ ዘለዉ ሕታም ዲ ወላ እንታይ ይርዳእን የለን ግን ንስማዓዮም እስከ ነቲ ኩንነት ከከንብቦ ይኽእሉ ዶ ወይ ፅቡቅ ነጥቢ ሄኖክ ኣገዳሲ ነጥቢ ኢኻ ሓደ እቲ ወፂ ዘሎ በዚ ፍራንስዋስ ክሪስቶፍ ዝበሃል ፍልይ ዝበለ ኣብ ካልእ ዘይረኣይ ትሕዝቶ ኣሎ ነቶም እንግሊዝ ዘንብቡ ነዚ ሊንኩን ከንብቦ ተስፋ ገብር ኣብቲ ኮመንት ክሪት ክንገብሮ ኢና እሱ እንታይ እዩ ኢትዮጵያ ቀዲማ ነቲ ብሓይሊ ድሌታ ናይ ኣፍሪቃ ባሕሪ ንምግባር ትገብሮ ዝነበረት መስርሕ ዓንቃፊ ነገር ዝኽልተ ነገር ተፈጢርዋ ዝብል ነጥቢ ኣቕሪቦም ብቐዳማይ ናይ ኢራን ኩናት ሕፅረት ነዳዲ ስለ ዘሰዓበ ነዚ ኩነታት ክትዋፅኦ ትኽእል ዲኣ ኣይትኽእልን ኣብ ስጋኣት ከም ዘእትዋን ካልኣይ ከዓ ኣገዳሲ ነገር እቲ ኢንተርናሽናል ሞኔታሪ ፋንድ IMF እንድሕር ዳ ኩናት ከፊታ ንጎረቤት ሃገር ብሓይሊ ክትሕዝ ፈቲና ወይ ክትቆፃፀራት ደገ ባሕሪ ፈቲና ብምሉእ እቲ ፋንዲንግ ትምምዕ ዝነበረ ደው ከብልዎ ምዃኖም ብንጹር ከም ዝነገርዎም ኣብዚ ሪፖርት እዚ ኣብ ካልእ ሪፖርትታት ዘይርከብ እዚ ዝወፀ ሓበሬታ ኣሎ ስለዚ ናብ ኩናት ገጾም ዝቐረቡ ግዜ ከም ተቐፃሊ ንብሎ ባድማስፈሮም ወላ ብዝሎ ሓበራ እዮም እቲ ተኽእሎ ናይ ኩናት እንዳቐረበ ምስ ከደ እንተዘይደልየሞ እቲ መሓውር ናይ ደው መበሊ ኣየናይ ምዃኑ ዘርኢ ንጹር ነገራት ኣብዚ ሪፖርት ዝወፀ ዝርኢ ኢና ሕጂ ኢትዮጵያ ኩናት ነስቱ ዝነበረ ተሃንዲድካ በቃ ክንኣቲና ክንገብሮ ኢና ታንኪ ኣፅዋር ናብ ዓሰብ ገፅካ ናብ ዓፋር ምንቅስቃስ ገለ ዝነበረ እዚ ኩሉ ተሪፉ ናብ ምንታይ ተመሊሱሎ ሕጂ እንተተተንኪፍና ግን በቃ ዓለም ስምዑና ንሕና ይንትንክፍን ኢና ግን እንተተተንኪፍና እንድሕር ዳ ልኡላውነትና ዝብል መግለፂታት ኣብዚ ሰለስተ እዚ ዝወፅእ ዝነበረ ነገር ኣሎ ኣብዛ ንሪኣ ዘለና ሪፖርት ግን ፍልይ ዝበለት ዓባይ ነገር ዝወፀት እንታይ ኢትዮጵያ ብክልተ ማሕነቆታት ነዚ ኩነታት ናይ ኩናት ክትጅምሮ ከም ዘይትኽእልን ብሓይሊ ድሌታ ኣብቲ ዞባ ክትገብር ከም ዘይትኽእል ኮይና ከም ዘላ እዚ ሪፖርት እዚ ይገልፆ ኦኬ እዚ እቲ ሓደ ኣርእስቲ ንሰምዖ ዘለና ኮይኑ ካልእ ባዕሎም እቶም ብልፅግና ዝብልዎ ዘለዉ ከዓ ንስማዕ እስከ መጀመርያ በቲ መደረ ናይ ፕሬዚደንት ኢሳያስ ብዙሕ ዘረባ እዮም ዝዛረቡ ዘለዉ ፕሬዝዳንት አቶ ኢሳያስ አፈወርቂ አሜሪካንን በተመለከተ በኤርትራ 35ኛ ነጻነት በዓል ላይ አዎንታዊ መልእክት ባያስተላልፉም በሁለቱ ሀገራት መካከል ግንኙነት መጀመሩ ይፋ ሆኗል። የአሜሪካው የውጭ ጉዳይ ሚኒስትር ማርኮ ሩቢዮ ለኤርትራ 35ኛ ነጻነት በዓል ባስተላለፉት እንኳን ደስ አላችሁ መልእክት ላይ ሁለቱ ሀገራት ዲፕሎማሲያዊ ግንኙነታቸውን ማደሳቸውና ለተሻለ ግንኙነት መዘጋጀታቸውን የተመለከተ ነበረ። የአሜሪካው የውጭ ጉዳይ ሚኒስትር ማርኮ ሩቢዮ ለኤርትራ ባስተላለፉትና በአሜሪካ ውጭ ጉዳይ ሚኒስቴር ድረገጽ ላይ ጭምር በተለጠፈው መልእክታቸው ከኤርትራ ጋር በአዲስ የዲፕሎማሲያዊ ግንኙነት ምዕራፍ ውስጥ መገኘታቸውንና የሁለቱ ሀገራት ግንኙነት ጥልቀት እንደሚኖረውና ለጋራ ጸጥታና እንታይ እዮም ዝብሉ ዘለው ኣሜሪካ ምስ ኤርትራ ንክትሰርሕ ድልውነታ በቲ ክትገብሮ ትኽእል መንገዲ ብምሉእ ትገልጽ ከም ዘላን ስለዚ ሪጋርድለስ እንታይ እዩ ዝግበር ዘሎን ዝበሃል ዘሎን ኣሜሪካ ብመንገዲ ዶናልድ ትራምፕ ዝሃበቶ መልእኽቲ ይኹን ብመንገዲ ማርኮ ሩቢዮ ከምኡውን ኣብቲ ናሽናል ዴይ ኢሎም ኣብቲ ናይ ስቴት ዲፓርትመንት ዝወፀው እንተኾነ ምስ ኤርትራ ናብ ፅቡቅ ገዛ ዝምድና ኣሕይላ ናብ ሓበራዊ ዕላማን ሽርክነትን ይብገሱ ከም ዘለውን if we are ብትክክል ከተንብቦ ጀሚርካ እንተጀሚርካ ጉዳይ ዝተወደአ ጉዳይ እዩ ምስ ኤርትራ መንገዲ ቀይሮም ከም ዘለውን ምስ ኤርትራ ብፅቡቅ ክሰርሑ ወዲኦም ከም ዘለውን ነዚ ተወሲኑ ዘሎ ንምዕንቃፍ ግን ኩሉ ዓይነት መሰናክላት ኢና ንሰምዕ ዘለና ገለ ካብኡ ድማ ፕሬዚደንት ኢሳያስ እንጂ ብዛዕባ ፕሬዚደንት ኢሳያስ ጥግና ተባብሮ እንደሚሰሩ ተስፋ ማድረጋቸውንም ያስረዳል። ኤርትራ ግን ስለ አዲስ እውነታ እስካሁን በአደባባይ የገለጸችው ነገር የለም። የአሜሪካ መንግስትም በአፍሪካ ቀንድ ያለው ፕሮጀክት በኢትዮጵያና ኤርትራ መካከል ሰላምን በማስፈን የቀይ ባህር ደህንነትን ማረጋገጥ እንደሆነ የፖለቲካ ተንታኞች ይገልጻሉ። የአሜሪካ መንግስት በኤርትራ ላይ ከ5 ዓመት በፊት ለአውሮፓውያን ብሓፈሻ እንታይ እዮም ዝብል ዘለዉ መንግስቲ ኤርትራ ግን ብርግፅ ዝኾነ ይኹን ግብረ መልሲ ብዘይ ምኻሉ ይግረሙ ኣለዉ። መንግስቲ ኤርትራ ኣይ ዝኾነ ነገር ኣይበለን ብወገን ኣሜሪካ መልእኽትታት ኣብ ዝሰድብሉ ዘለዉ ሓድሽ ምዕራፍ
ክጅመር ምዃኑ ተጀሚሩ ከም ዘሎ ገሊፁ ይብሉ ኣለዉ ባህልና ውሪና ሽፍቲንግ ቶን ሩቢዮ ኤክስፕረስድ ሆፕ ፎር ዲፐር ኮኦፐሬሽን ማርኮ ሩቢዮ ድማ ተስፋናቱ ንዕምቆት ዘለዎ ሽርክነትን ንዞባዊ ሰላምን ብልፅግናን ክሰርሕ ከም ዘሎ ብግምጣሉ ይብሉ ኣለዉ despite President ኢሳያስ አፈወርቂ not reciprocating with a positive message toward the US ብወገን ኣሜሪካ ዝግበር ዘሎ ዋላ ዶናልድ ትራምፕ ይኹን ብማርኮ ሩቢዮ ዝተገበረ መልእኽቲ ናብ ፅቡቅ ምዕራፍ ክጅምሩ ኣብ ዝገልፅሉ ዘሎ ብወገን ኤርትራ ግን ከምኡ ዓይነት ኣወንታዊ ዘረባ ብመንገዲ ፕሬዚደንት ኢሳያስ አፈወርቂ ዘይመፁ እናበሉ ይረቅሑ ኣለዉ ብዝኾነ ፕሬዚደንት ኢሳያስ ፅቡቅ ከምኡ እንተዝብል ነይሩ ደስ ምበለና እንተደይምባሉ ድማ ክትርድኦ እውን ከቢድ ኣይመስልን ማለት ናይ ዘበናት ምሉእ ክንደይ ስምብራት ኣውሪድልካ ንዝነበረ ከም ደቂ ሰባት everybody has different way of processing things ሓደ ብዘይ ዝኾነ ገበን 6 ዓመት ወይ 10 ዓመት ኣሲርካ እንተ ነርካ ካብቲ እስር ቤት ምስ ተፈትሐ እቲ ኣሲሩ ዝነበረ እንኳ ኣብ ዝብቅዓካ ኢሉ መልእኽቲ ተገዲፉ እቲ ዝተኣሰረ የቐንየለይ እንተዘይኢሉሲ እቲ ተኣሲሩ ዝነበረ ተጋጊዩ ዶ ትብሎ ኣሚን መዓት ሕቶታት እዩ ዘለዎ ግን ወላ ሓንቲ ካ ክዛረባ ኣይደለየ ብኸም ዓይነት ሪኻዮ ኣብ ልዕሊ ኤርትራ ወሪዱ ዝነበረ ገዳን ፀገምን ጀስት ኣልዒልና ኣለና ስለምንታይ ተልዕሎ ኣለኻ እንታይ እዩ ኣብ ምንታይ ወሪዱ ነይሩ እንታይ እዩ ከቲ ዝኩሉ ዝወረደ ከመን ክሕተተሉ ዘረባ ዘይብሉ ስለዚ ወሽለኽለኽ ዘድልዮ እውን ኣይኮነን ግን ብሓፈሻ ነቲ ነገር እቲ ናብ ፅቡቅ ገፁ ክኸደልና ስለንደሊ ዘለና ግን ከምኡታት ዝሓስብ ሰብ ስለምንታይ ሓሲብካ ክብሎ ኣይክእልን እየ ግን ኣብ ጫማ ናይቶም ኣብ ኤርትራ ዘሎ መርሕነት ኮይንካ እውን ክትሪኦ ኣለካ ሓንቲ ከይበደልካ 10 ግዜ እናኣገዱ ትንፋስካ ዘውፅኡልካ እንተለዉ ነቲ ብዘይ ሕጋዊ መንገዲ ብግሎም ዝገብርዎ ዝነበሩ ስጉምቲ ምስ ኣልዓልዎ ወሽለኽለኽ ኢልካ የቐንየለይ ዘይበልካዮም ኢልካ ክትሓምዮ ክብድ ዝበለ ኣርእስቲ እዩ ንጥንቃቐ ዝኣክል ክነግር ኢለ ማለት እዩ ብዙሕ ዘተሓሳስብ ነገራት እውን ስለ ዘሎ US objectives analysis suggest that the US is prioritizing maritime security and regional peace between Ethiopia and Eritrea ዳርጋ ገሊኦም ብልፅግናሲ እቲ ኩነታት ክርድኦም ጀሚሩ ኣሎ ስለዚ እንታይ ይብሉ ንኣሜሪካ ዘገድሶም ዘሎ ናይ መንገዲ ባሕሪ ፀጥታ የገድሶም ኣሎ ከምኡ ድማ ዞባዊ ሰላምን ርግኣትን ከምኡውን ሰላም እቲ ኣብ መንጎ ኢትዮጵያን ኤርትራን ዘሎ ናይ ኩናት ኣዋህው ክወርድ ከም ዘለዎ ድማ ይደልዩ ኣለዉ ኤርትራ ብዓብዩ ንብልፅግና ጠቕላላ ኣብቲ ዝርርብ ኣብቲ መደረ ደይምጥቃሳ ሓደ ካብቲ ኣሜሪካ ካብ ኤርትራ ትደልዮ ሙሉእ ሙሉእ ፈፂሞ እዩ ፕሬዚደንት ኢሳያስ ፅቡቅ ነገር እንታይ እዩ ፕሬዚደንት ኢሳያስ ኣብ ዓመት 2-3 ግዜ ይዛረብ ሓንቲ ካባትን ታማዕልቲ ናፅነት እያ ኣብ ብዙሕ ግዜ ዘይተደለየ ዘረባ ካብ ኤርትራ ወፅኡ ሽግር ዝፈጥር የለን እዚ እዚኣ ሓሊፋ ኣላ ኔክስት ሜቢ ኣይዶኖ ማስ ክዛረብ ወይ ማስተርቪ ክገብር ኣይዶኖ ብካልእ ዘራርባ ዲኤስከሌት ግበሩ እንድሕር ኢሎም ነይሮም ኣሜሪካ ነቲ ዘሎ ፀገም ታሕቲ ገፅኩም ኣውርድዎ እንድሕር ኢሎም ኤርትራ ኣብቲ ቀንዲ ቦታ እውን እንትኾነ ክበሃል ዝግባእ ብዙሕ እናሃለዋ ገዲፋቶ ኣላ ፅቡቅ እዩ silence from Asmara while the US has posted this new stance on official website the Eritrean government has not yet made a public statement regarding this new reality ኣሜሪካ ዝኣክል ኣብ ዝተፈላለየ መድረኻት ምስ ኤርትራ ሓድሽ መድረክ ይጅምር ከም ዘሎ ይገልፅ ኣብ ዌብሳይት ናቱ ኣብ ዘውፅኣሉ ዘሎ መንግስቲ ኤርትራ ዝኾነ ይኹን ብፓብሊክ ደረጃ ዝዛረቦ ዘይምህላው ዘገርም ይብሉ ኣለዉ again ንኣኻትኩም ክገርመኩም ክሪ መንግስቲ ኤርትራ ግን ቀዳማይ ቀሲሉ ነገሩ ዝገብር ድሓር ድማ ምናልባት ነቲ ዝብልዎ ዘሎ ኣብ ትግባረ ምስ ረኣየ ክብል ኢሉ ኸውን ብኣፍካ ጥራይ ኢልካ ምትላል እውን ክህሉ ስለ ዝኽእል sanctions background the move follows a period of heavy US sanctions imposed ኣብዚ እውን ኣትሊስት እዚ ሙቭ ኣብ ልዕሊ ኤርትራ ዝነበረ ከቢድ ገዳታት ንኣብነት ነቲ ምክልኻል ናይ ኤርትራ ሴኪሪቲ ኤጀንሲስ ናይ ኤርትራ ከምኡ እውን ነቲ ህግደፍ ሕድሪ ኩላቶም ኣብ ልዕሊኦም ዝነበረ ገዳታት ተላዒሉ ኣሎ እዚ ከቢድ ገዳ እዩ ዝለዓለሎም ዘሎ ኤርትራ ድማ ናብ ፅቡቅ ደረጃ ፅቡቅ ዕድል ኣጋጢምዎ ከም ዘሎ እዮም ዝነግሩ ዘለዉ ብሓፈሻ ዳርጋ መብዛሕትኦም መራሕቲ ናይ ኤርትራ እውን ተኣጊዶም ከም ዝነበሩን ጀነራል ኣብርሃ ካሳ ጀነራል ፊሊጶስ ከምኡውን ኣቶ ሓጎስ ግብሪ ሂወት ፕሬዚደንት ሕድሪ ኩሉ እቲ ፒኤፍዲጄ ብዙሕ ነገራት እዩ ነይሩ እቲ ገዳ ንቁጠባ ኤርትራ ከቢድ እዩ ነይሩ ስለዚ እሱ ምልዓሉ እውን ፅቡቅ እዩ እዮም ዝብሉ ዘለዉ well that's a good thing now another story ኣብዚ ከባቢና ዝዝረብ ዘሎ ድማ ጉዳይ ናይ ሱዳን እዩ አንስቶ ዘመን ጀምሮ ኢትዮጵያና ሱዳን በድንበር አካባቢ የተረጋጋ ግንኙነት ነበራቸው ተብሎ ደፍሮ መናገር ባይቻልም ነገር ግን አንጻራዊ ሰላም የነበራቸውና በባህል በህዝብ ለህዝብ ግንኙነትና በንግድ ጠንካራ ግንኙነት የነበራቸው ህዝቦች እንደነበሩ ግልጽ ነው። ነገር ግን የሱዳን እርስ በርስ ጦርነት ተከትሎ የሁለቱ ሀገራት
ካልእ ጉዳይ ናይ ከምቲ ምስ ኤርትራ ዝግበር ዘሎ ነውፂ ኢትዮጵያ ሱዳንን እቲ ወጥሪ እናተመ መሌሽ እናበርትዐ ይኸይድ ከም ዘለዎን ጎኒ ጎኒ ናይ ግብፂ ናይ ሱዳን እናኸደ ከለኹ ድማ ከምኡ ድማ ጎኒ ጎኒ እቲ ናይ ግብፂ ይውሰኽ ምህላዊ እዩ ንሰብ ዘገርም ዘሎ ስለዚ ኣብ መንጎ ኢትዮጵያን ሱዳንን እቲ ሽግር እናረሰነ ይኸይድ ከም ዘለዎን ናይ ድሮናት ድሮን ትክስታት ናዓበየ ይኸይድ ከም ዘለዎን እዚ ከምዚ ኢሉ ኣብ ዝኸበደ ደረጃ ኣብ ዘለወሉ ድማ ሓንቲ ኣገዳሲት ሓደ ኣገዳሲ ሓበሬታ ወፂኡ ኣሎ ንሱ ድማ ካብ Human Rights Watch እዩ This company with strong links to UAE authorities has apparently hired hundreds of Colombian military contractors before they were deployed to Sudan to support the RSF. One of the Colombian contractors with whom I spoke said that when he ዓለም አቀፉ የሰብአዊ መብቶች ተሟጋች ድርጅት Human Rights Watch በሱዳን ጦርነት ውስጥ እየተሳተፉ ከሚገኙ ቅጥረኛ ኮሎምቢያውያን ጀርባ ከም ትሪእዎ ዘለኹም Human Rights Watch ሓደ ኣገዳሲ መጽናዕቲ ኣውፅኡ ኣሎ እዚ መጽናዕቲ ኣውፅእዎ ዘሎ ድማ ልዑል ኣገዳስነት ዘለዎ እዩ ኮሎምቢያውያን ኣብቲ ኩናት ተሳቲፎም ከም ዝነበሩ 17 ፔጅ ዘለዎ ብዙሕ መረጋገፂታት ዝሓዘ ንኢማራት ድማ ብቐጥታ ኣብቲ ኩናት ትገብሮ ንዘላ ዝገልጽ መረጋገፂ ዘለዎ ሓበሬታ ይወፅኡ ዘሎ ብቪድዮ እውን ከም ዝትሪእዎ ፀናሕኩም He did not go through the regular passport control. He was sort of removed clandestinely, from the airport through the back, picked up immediately by a van and taken to a military site. That's where he told me that he received military training by Emirati nationals before he was then, after 10 days, sent to Chad very briefly and then on to Sudan, to Niala. These Colombian እዞም ኮሎምቢያውያን ከመይ ኢሎም ብኢማራት ተገዚኦም ናብ ኢማራት ከይዶም ስልጠና ወሲዶም ብጫት ገይሮም ናብ ሱዳን ኣትዮም ነቲ ኩናት ይፍፅሙ ከም ዝነበሩ ዝገልጽ ዕሙቕ ዝበለ ሓበሬታ ንኢማራት ድማ መሊስ ኣብዚ ኩናት ትገብሮ ዘላ ኣበርክቶ ዘግህድን ዘነፅርን ሓበሬታ ይድወፁ ዘሎ እዚ ከም ንሪኦ ዘለና ኢማራት ኣብዚ ኩናት እዚ ኢድ የብለይን ዳዕመ ሰሪዕ ነፍሱ ዝኻለ ባዕሉ ዝገብሮ ዘሎ እዩ ኣነ ቀጥታዊ ኢድ የብለይን እናበለት ካብቲ ጉዳይ ክትሓድም ትፍትን ኣላ ኩሉ ሰብ ይፈልጥ ግን ዝኣክል ጭብጢ ክትቀርብ ክትክእል ኣለካ ነዚ ነገር እዚ ንክትሕዞ እንድሕር ኮንካ ወይ እውን ናብ ሕጊ ከተቕርቦም ወይ እውን እንተ ሓደ ዓዊልካ ክትከሶም እንድሕር ኮንካ ስለዚ እዚ ዝወፁ ዘሎ ሓበሬታ ክንሪኦ ከለና ተደጋጋሚ መፅናዕታዊ ፅሑፋት ንኢትዮጵያ ንዳዕመ ሰሪዕ ይሕግዝ ከም ዘሎን ናይ ኢማራት መጋበርያ ኮይኑ ነቲ ኩናት ናይ ሱዳን ኣብ ምብኣስ ብልፅግና ዓብይ ሓደገኛ ተራ ይፃወት ከም ዘሎን ከምኡውን ኢማራት ንባዕሉ ኣብቲ ኩናት ዘለዎም ኢድን ምትእትታውን እናተጋህደ ይኸይድ ኣሎ እዚ ድማ እንታይ ዘርእየካ ተደሚሩ እቲ ኩነታት ናበይ ገፁ ተሓቂ ካብ መዓልቲ ናብ መዓልቲ እናደመቐ እናነፀረ ይኸይድ ከም ዘሎ ኩሉ እዚ ምስጢራት ዝወፁ ዘሎ ዝኾነ ይኹን እንተኾነ ንኤርትራ ዝጠቅስ ሓበሬታ የብሉን and this is why ኤርትራ ኣብቲ ከባቢ ኣገዳሲት ሃገር ዝኾነ ይኹን ፀገም ዘይብላ ካብ ዝኾነ ይኹን ፀገም ናይቲ ከባቢ ዋላ እኳ እቲ ከባቢ ሙሉእ ይቃፀል እንተሎ ኤርትራ ዝኾነ ይኹን ኣብቲ ሽግር እቲ ዝተሓሓዛ ጉዳይ ከም ዘይብላ ኮይና ትወፅእ ዘላ very crucial እዚ ኣገዳሲ እዚ ሓበሬታ እዚ ስለምንታይ ንምንታይ ንኤርትራ ኩሉ ግዜ ኣብ ሕማቕ ናይቲ ጎረባብቲ ክእትዋ ይፍትኑ there's no evidence ጭብጢ ዝበሃል የለን ፋብሪኬትድ ዝኾነ ኤቪደንስ ዘይኮይኑ ንኤርትራ ሲሪየስ ዋላ ንሱዳን ትሕግዝ ኣላ ንሰራዊት ሱዳን ትሕግዝ ኣላ ዝብል መጀመርያ ከም ሓደ ልኡላዊ ሃገር ንጎረቤት ሃገር ክትሕግዝ ንቡር እዩ ክልተ ሃገራት ተሓጋገዘ ኣሜሪካ ንሜክሲኮ ክትሕግዛ ትኽእል እያ ንካናዳ ክትሕግዛ ትኽእል እያ ስለዚ there's nothing wrong ኣብዚ እሱ እውን እንተኾነ ንኤርትራ ኣብ ዓበይቲ ሚድያታት ኤርትራ ከም ዝትገብር ኣላ ኢሉ ዝጠቕሳ እውን የለን እዚ ፅቡቅ ኢና ዓና ካብዚ ዋላ ንሱዳን ንሓግዞም ንሕለየሎም ኣብቲ ጉዳይ እቲ ግን ዳይሬክት ኢድ ከም ዘለና ኮይና ክንክሰስ ኣይደልን እያ ከምናት እዚ ኩናት ስለዝኾነ ንዓና ኣብ መወዳእታ ብልፅግና ባዕሉ ዝገበሮ ኩናት ኣብ ትግራይ ኤርትራ እያ ዝያዳ ዝኸበደ እገዳ ወሪድዋ ተቐፂዓትሉ ስለዚ ንኤርትራ ኩሉ ግዜ ብሕማቕ ዓይንን ሕማቕ ስጉምቲ ምውሳድ ተኽእሎታት ስለ ዘሎ ኤርትራ ካብቲ ጉዳይ እቲ ክትለየልና ኩሉ ግዜ ምስ ዘለና ኢና and it's a very very interesting time ኩሉ ኩነታት ክንሪኦ ከለና ኩላቶም ቶም ሕማቕ ዝገብሩ ዝነበሩ ወረቐቶም እናተበላሸወ ሓቂ ድማ ካብ መዓልቲ ናብ መዓልቲ እናወፀ እናደመቐ ዝኸደሉ ዘሎ ግዜ ኢና ዘለና and ብልፅግና በብዙሕ መንገዲ ይኽሰስ ኣሎ እቲ ዝኽሰሰሉ ዘሎ ጉዳያት ድማ ከበድትን ኣገደስትን እዮም መዓልቱ ሓልዩ ድማ ሕሳብ ተኣኪቡ ክመፅእ ከም ዝኽእል እዩ ዝንገር ዘሎ ብብልሲ ንጎረቤትካ ኣብ ግዜ ሽግሮም ሕማቕ ንክትገብሮም ትጓየ እንተለኻ ሓደ መዓልቲ እንታይ ክገጥመካ ከም ዝኽእል ድማ ክትግምት ክትክእል ኣለካ እንተ ዋሕደ ኤርትራ ካብዝን ወዲ ከምዝን ናፃ ምዃና ፅቡቅ ይስማዓና ንሕና
ንሱዳናውያን ኣብ ጽቡቆምን ኣብ ምሕጋዞምን ዳምበር ኣብ ምስቃዮምን ኣብ ምሽጋሮምን ብዘይ ምርካብና ድማ ከም ኤርትራዊ ከኹርዓካ ዘለዎ ጉዳይ እዩ በዚያ ጥራይ ክንሪኣ ንኽእል ንቐጽል ኣብቲ ናይ ብልጽግና ድራማ መጨረሻ ሄዶ ምን ውሳኔ ሊወስን ይችላል ምናልባት መንግስት ጋር በቀጥታ ላይሄድ ይችላል የሚበላው ያጣ ህዝብ መሪውን ይበላል የሚለው የተለመደ አባባል አለ ግን አሁን ሰው የደረሰበትን የምሬት ደረጃ ሊያሳይ ይችላል ምናልባት ወዲት ሊያመራ ይችላል በዚሁ ከቀጠለ ሰሞኑን ከአዲስ አበባ ምን ሰማቸው ነገሮች ሱፍ ለብሰው ለልጆቻቸው የምሳቃ ይዞ ለመሄድ የሚቋጥሩት ምግባቸው ወደ ቤተ ክርስቲያን እየሄዱ ለተስካር የመጣ ምግብ እየለመኑ ለልጆቻቸው ሳህን ቋጥረው ወደ ትምህርት ቤት የሚሮጡ ወራጆች እንዳሉ ሰማን ይሄ ነገር እንዲሁ ዝም ብለን የምናየው አይደለም ፕሮፌሰር ተሾመና እስቲ እኚ አባት የሚሉት እንስማ በአንድ መድረክ ላይ የተናገሩ እንታየም ዘሉ ዘሎ ኩነታት ናይ ኢትዮጵያውያን ወይ ቁጠባዊ ኩነታት ናይ ኢትዮጵያ ኣዝዩ ኣገራሚ ኩነታት እዩ ዘሎ ምስቲ ኩሉ ዘብለጭልጭ ሃብታማት ጻዓዱ ለንቀነ እቲ ቲክቶከር ሓደ ዲላን ገለመለ ዝብልዎ ምስቲ ኣዶናይ ኮይኖም መፅዮም ከም የለን ገንዘብ ኣብ ልዕሊኡ ድንስናስ ዝነበረ ኣብ ኢትዮጵያ ዲ ኸይዱ ወላ ናብ ዱባይ ክርዳእኒ ይካል at the same time public servants ናይ መንግስቲ ሰራሕተኛታት ሱፍ ተኸዲኖም ናብ ስራሕ ዝኸዱ ንደቆም ዝኣክል መግቢ ዝኣክል ደሞ ስለ ዘይብሎም ኣብ ቤተ ክርስቲያን ከይዶም ንተስካር ነገለን ኢሉ ዝመፀ መግቢ ወሲዶም ንደቆም ካብኡ ክምግቡ ይግደዱ ከም ዘሎ ኣብ ሆቴላት ከይዶም ተረፍ መግቢ ናትኩም ሃቡና ዝብሉ ዓበይቲ ሓለፍቲ ወይ እውን ጽቡቕ ዝኾነ ደረጃ ስራሕ ዘለዎም ምስ ክብሮም ዘይመጣጠን ግን ሽግር ወዲቕዎም ከም ዘሎ እዚ ድማ ነቲ ህዝቢ ንዓቢ ክገብር ከተንስኦ ከም ዝኽእል ዝነግር ስምዖ ኣብዚ ሩት ነው እኛ እየራበን እናንተ አትበሉ እኛ እየራበን እናንተ አትበሉ የመንግስት ሰራተኛው ሊያብድ ትንሽ ነው የቀረው ደሞዝ አይጨመርለትም እኔ የመንግስት ሰራተኛ ነኝ ደሞዜ 4000 ብር ነው ተከራይቼ ቤተሰብ መርቼ አልችልም ስለዚህ የመንግስት ሰራተኛውን እዩት በዚህ በኩል ኑሮ ውድነት አንድ አልጋ የምታዘረጋ ቤት እኮ 5000 ብር እየተባለ ነው ያለው ስለዚህ ወዴት እየሄድን ያለ ነው እዚህ ሀገር ላይ ያላችሁ ባለሀብቶች ወደዳችሁም ጠላችሁም ከኔ ጀምሮ ከባሰብን በራችሁን ሰብረን እንመጣለን ሰራተኛ ናይ መንግስቲ ናይ ሃገረይ ዘገልግል ዘለኹ እዩ ደሞዘይ ግን ነዚ ሕጂ ዘሎ ኩነታት ዝምጥን ኣይኮነን ደሞዝና እኩል ኣይኮነን ክንነብር ኣይንኽእል መግቢ ክንገዛ ኣይንኽእል መናብሮ ኣዝዩ ከፊኢና ኣሎ ሓንቲ ክነግረኩም ዝኽእል ሰብ ሃብቲ ናይዚ ሃገር ሃብታማት ኣብ ዘለኹም እዚ ኩነታት ከም ዝተቐፂሉ ማዕፆኹም ሰይርና ክንመፀኩም ምዃንና ፍለጡ ንስኹም ክትበልዑን ክትድንሱን ንሕና ክንጠሚ ዝከኣል ኣይኮነን ይብል እዚ ድማ ታሪክ ናይ ኢትዮጵያ ድሕሪት ምልስ ኢሎም ነቲ ኩነታት ዝረኣይዎ ክዛረቦ ከለዉ it happened before ስርዓታት ክወጥቁ ከለዉ ኣብ ኢትዮጵያ ናይ ሃይለ ስላሴ ናይ ደርጊ ዘጋጥም ዝነበረ እንታይ እዩ ስምዕዎም ኣብዚ ኣነ ሓንቲ ተስፋ ዝገብር እሳዕ ህዝቢ ዓመፅ ንድሕሪ መፅኡ ኣፍኮርስ ዝኣልዮን ዝውድቦን ክመርሖን ክደሊ እዩ ቀሊል ኣይኮነን ግን ንሳ ጥራሕ ከተውድቆ ትኽእል ነሰብኣይ ክመፅ ይኽእል ኢልካ ትሓስብ ዶክተር እወ ኣይተርፍን ማለት ከምዚ ዓይነት ሕዚ ብርግፅ ከምኡ ዓይነት ታሪክ የብላን ክትብል ኣይትኽእልን ብብርኪ ሃገር ኣብዮም ዝመፀሉ ብህዝባዊ ዓመፅ ስለ ዝኾነ ተመክሮ ኣሎ እዩ ዝብሉ ሓሳባት እናርኣኹ ነይረ ኣሎ እዩ ንሕና ደኣ ኣነ ንባዕለይ ዝመስከርክዎ እንድዩ ናይ ደርጊ ቅድሚ ስልጣን መሓዙ ህዝባዊ ዓመፅ ኣብ ሙሉእ ኢትዮጵያ መፅ እዩ ነፂ ሃይለ ስላሴ ዝኩሉ ሓይሊ ከም ማንም ተራሰብ እዮም ካብ ስልጣን ወሪዶም ከም ማንም ተራሰብ ግን ጨውይዎ እቲ ደርጊ ጨውይዎ ነቲ ኣብዮት በር ህዝቢ ዓመፅ ደኣ ኣዲስ ኣበባ ኤቭሪ ዴይ መዓልቲ በብመዓልቲ ሰላማዊ ሰልፊ ነይሩ ኩሉ ሕብረተሰብ እዩ ሰላማዊ ሰልፊ ገይሩ ኣዲስ ኣበባ ህዝቢ ዓመፅ ኣይተርፍን እዩ ክመፅ ናይ ግዜ ጉዳይ ግን ያ ከምዛ ትሪእዋ ዘለኹም እያ እታ ጉዳይ ኣብቲ ሃገር ክሳዕ ክንደይ ሽንክርክር ዝበለ ከም ዝኾነ እዮም ዝነግሩ ዘሎ ብዝውን ከባድ አባባል ነው ከባድ ቃል ነው ወደዚህ ያመራ ነው የኢትዮጵያ ህዝብ እኛ እየራበን እናንተ በልታችሁ አታድሩም ነው ስለዚህ ሰው የመንግስት ወደዛ የዚህ አይነት አባባሎች ካሁን በፊትም ሳይደረጉ የቀሩ አይመስለኝም ይሄንን የምምልበት ምክንያት የችግሩ መጠን በጣም ከባድ ከመሆኑ እንዳሉ ይገባቻልበት ህዝብ ያለው በጣም ብሓፈሻ እንታይ እዮም ዝብሉ ዘለዉ እቲ ጥሜት ናይቲ ህዝቢ ሽግር ናይቲ ህዝቢ ሓደ ካብቲ ብሬኪንግ ፖይንት እቲ ህዝቢ ንክትንስእ ክገብሮ ዝኽእል ወይ እውን ከቢድ ዝኾነ ሓደጋ ክገብር ክፈጥር ዝኽእል እቲ ጥሜት ናይቲ ህዝብን ሽግር ናይቲ ህዝብን ክፈጥሮ ዝኽእል እዩ ብልፅግና
أبكال عينة معبالن أبكال عينة بلجلجن متشوتن كم زلوا سون جمرحتون كلا رسيو ترى هزبقد كبيت زخون من نابرو يزحلف زلو سلزي تزبي أمودا تمسمررو هذا معلتي كبيت زخون سقوم تكوست كم زخل يوم زنقر زلو بروفيسور تشمي زبال نبحق إنه تكونتات نارايو كومونيتي بروفيسور جلابيوس بال تقراويون يوسخلو نيرو مرداتنا تاريخ كلوا كأز كونتات زي كد محج زقات مايو كد محج انت قات مي زقات ما دم حجة قات من يمكن بلاين خلينا هنا يوم زولو زلو حركة بتاعتهم تنقلين شرحن زعر زلو دم أنا ونغيد ثلاث ملوات مغلى متاوية سلام من رجعنا من بحزبي زي عنتو بيت مخرج ولا من قست نقوم زخنا خمس مثلا نقدر نقبر هكذا عند حرزلا تو بنا حزبي سنة ديلتن بنا حزبي قزطرن زقامة من قستي نمرجع يكايد مرجع يكايد زي لايك زي قدام كتلوا على الوايلو حقويو نحن بزم مانيفستو قمتنا أنا حسبت تبعيله كاب مرجع مسحلفنا إثيوبياس قدمي ندحر نجار قنيعنا مالتيو كاب شدي شهور حنا عليه حسبن تنحنا نقولوا لا مجمرة متى وطرح زي كونس ولا تو نجار معراري خان مرس عدالي خا ትግራይን ሓይልታት ሰላም ትግራይን ዳግማይ ናብ ቀጥታው ግጭት ከም ዘምርሑ ተገሊጹ ኣብ ዞባ ደቡብ ትግራይ ወረዳ ዛታን ኣብ ከባቢው ኣብ ዝርከባ ቀበሌታትን ኣብ መንጎ ሓይልታት ትግራይ TDFን ሓይል ሰላም ትግራይ TPFን ወተሃደራዊ ግጭት ከም ዝተወልዑ ተገሊጹ ኣብ ክልል ዓፋር ዝተወደበን ምስ መንግስቲ ፌደራል ርክብ ከም ዘለዎ ዝንገረሉን ጉጅለ ዕጡቕ ሓይልታት ሰላም TPF ኣብ ዝሓለፉ እዋናት ኣብ ከባቢታት ደቡብ ትግራይ ምስ ሓይልታት ትግራይ TDF ብተደጋጋሚ ክጋጨው ከም ዝጸንሐ ዝፍለጥ እዩ ሕጂ ድማ ኣካል ናይዚ ናይ ቀረባ እዋን ወጥሪ ዝኾነ ግጭት ተወልዑ ከም ዘሎ ዝተገለጸ ኮይኑ ኣብ ደቡብ ትግራይ ኣብ ወረዳ ዛታ ብርቱዕ ናይ ተኹስ ምልውዋጥ ዝተራእየሉን ረዓድ ህዝቢ ዘጋደደን ከም ዝኾነ ምንጭታት ካብቲ ከባቢ ሓቢሮም ዕጡቓት ሓራ መሬት 16 ግንቦት 2018 ነቋፅራ ግዝ ካብ ምሸት ጀሚሩ ንሩባ ጽላረ ተሳጊሮም ናብ ወረዳ ዛታ ብበዝሒ ከኣቱ ጀሚሮም እቶም ዕጡቓት ኣብ ትሕቲ ወረዳ ናብ ዝርከባ ደቆል مع سلام بريتوريا فريس إيلو بوقعي كاب زفلت سمونات تقصيرهم منجست فيدرال دمات حتى تجبر نايك قدم مينستر أبي أحمد منجست جنا كسب حزي وقع وريت ويهابن هو حات قدمي شد الشعب تستخايدن تكونات كم حدا مخنيات بزخونة مرت عن استمسرته باسم مع بريتوريا نزفرسن كل لو بيت مخرون نبى سرح ملي سلوم أبي قداي تجراي كتصيرون تايك خون زبل حتو كسب حزي بوقعي نتسرن إذا كنت كم زلودي كأصل ويس منجست فيدرال سقوم تكوسد سلطان كم استوزات أرزقلس هو حد كم نبوت هدرا وسقومتي كأتري خون بزعبة زوم 4 انتتات صب ما يذهبون حسب كنا كافلكم تخولوا حدا كونات كي تولع سلامون كي سفنك أتصليو قدمون بدواتات نزنبر وسمم بريتوريا زيادة أنا بحدا جازء توسقومت هو حد سلست سمون كان تقصره منجست فيدرال زاجد وقع وريتو يهابن أبون بر هو حد دبرتيون جبر ميكائيل سلاسة ميازيا كلتشحن 10 شمونتن عام تمرت إثيوبيا نفلما أوان كابينيو أبز أكبر أوان السلطاني جزياو من محدار بحيلي تحاز كمزلو بمجدي جز فيسبوك بصحفة بريزيدنت زجلس الجنرال تادس ورد بدحريو دمسويت السمعن بعنصارو السلطان كمستقوز أصرز أوجه أبومبر هو حتى نزت عيشو كابينين والسنتات بمحلاف مرحنة كأصلي رألو مرحم منجست فيدرال أتعيشيون أفلتو إهبوني مچم ጉዳይና ትግራይ ከም ትሪዎ ዘለኹም በዓል ጻድቃን ዝሓዝዎ ፌደራል መንግስቲ ናይ ምታው ጉዳይ እውን ብዝሓፀረ ክኸውን ኣለዎ ሃገይትሽን ኢሎምውን ሃዋ ከተባሂሉ ዝተመደበ ስርዓት ሙሉእታ ስኽኽ ኢላቶ ዓለም እውን ክኽ ኢላቶ ምስ ጀመርካ ንሻዕብያ ፈሪሑ ሃዲሙ ነጊረካ ጻድቃን ናይ ሻዕብያ ፎብያ እኒኦ ካብ ኣዲስ ኣበባ ንሻዕብያ ፈሪሑ ናባኻ መፅዩ ሓቂዶ ኣብዚኣ ምስ ህዝቢ ኤርትራ ምርኻ ምስ ጀመርካ ንሻዕብያ ፈሪሑ ሃዲሙ እዞም ሰባት እዚኦም ምስ ህዝቢ ትግራይ ምስ ህዝቢ ኤርትራ ክራኸቡ ከሎ የሕሙም እዩ ፎብይኦም ስለ ዝኾነ ኢትዮጵያ ኦልሬዲ ውዳቕ ዓዲ ምስ መንግስታት ተባሂላ ይብለካ ኣለዎ ንኤርትራ ኣኽቢራ ኣሜሪካ ልዕሊ ኢትዮጵያ እዚ ተሓቂ ካብ ናይ ትግራይ ፖለቲከኛታት ወይ እውን ኣብዚ ሚድያ ዝመፁ ሬቲንግ ናትኩም እስካሃቡ መን እዮም እቶም ብኩዓት ነቲ ከባቢ ንትግራይ ድሓን ባዕሎም እንደወርዱ ኣለዎ ኣብቲ ከባቢ ሰላምን ርግኣትን ብፍላይ ብወገን ኤርትራ ሰላምን ርግኣትን ንምምፃእ ዕትብ ዝበለ ተሓዛ ዘለዎም ድሕሪ ኢልኩም ኣነ መምህር አብርሃ ተኽሉ ጎደፋይ ስታሊን ቱ ሰም ኤክስተንት ብዙሕ ስለዘይሰማዕ ኮነ ስታሊን እዚ ሰብ እዚ ድማ ሽሙ ይፈለጥ ክኾን ናይ ብሓቂ ካብቶም ኣብ ሚድያ ዝመፁ ሰባት ዕትብ ዝበለ
كمون أرجعي وانت سميك سنتكم كله ما يسمعكم إنه واحد يسمعكم أنت يا ريكا أتي مرجع سناتهم نصور مخانو أبنا زيت كان زبلاز بس أنا فوبيا نيرترا له أب نفسه كف كنتات نتنا نيرترا جنشل لمقبار قدام يجندوي بزوقين بتي إزي أبتك أدميت كنسمعت أنا هنا نتكونتات كشنكرولهم نبكالو كينات نخوز دوز عروزلو بتي نحرام ريدو نيجلودو ناتبهالي إزي نبحكي أجرامن بزح تنكاغز اللي قدام مخاننا نرزلنا and يا من ساعات كان زبلوون نسون شفرون زقبرو زلو قال زي كونتاتيو تنكاغز اللي مخانو دما درجة بقول من قدي برهيرنا له now let's continue نبنا يرترا نشتي كنسجر أنت كابتي أب لأن أب سوشيال ميديا تكاتل أنتوا لهم سميكم ما أنتوا لهم أبزي Egypt approves Cairo University branch in Eritrea قبسي ناي Cairo University جنفر أبي إرترانو كله كم approve كم زجبرته كم زحلفته يزنا جرزلو Egypt's Supreme Council of Universities has reportedly approved the establishment of a branch of Cairo University in Eritrea as a part of broader effort to expand Egypt's higher education presence abroad and deepen its education ties with Eritrea. ስለዚህ ናይ ካይሮ ዩኒቨርሲቲ ጨንፈር ኣብ ኤርትራ ንክህሉ ተገይሩ ዘሎ ኢና ንርኢ ዘለና ኣብ ኤርትራ ክመፅኡ ኣብ ኣስመራ ክህሉ ማለት እዩ ኣገዳሲ ምዕራፍ እዩ ምክንያቱ ኤጁኬሽናል ሲስተምስ ናትና ነግድና ኣይኮነን ንኩሉ ነገር ንደገ ክሰድድ ገለገለ ኣገዳሲ ኢንስቲትዩሽንስ ወይ ከዓ ናይ ኤጁኬሽናል ኢንስቲትዩሽንስ ናባኻ ክመፁ ፅቡቅ እዩ my fear is فرناتي dominate كي قبروات تنكا خن قبر لنا قد من يصير تراب كمزي بزح مخرج اللي مثلنا معناته ناتي مرداتها كل جزء عنداويان كم تدخل له بتعدنا نتابتي كاريكلمناتنا نتومين أزيون بقعات يرتراي ممهران اليوم دموز جلس لزنبرم أنا حقوس هاي نبركون حق ترجع مبزعتو يرتراي نمتم بقعات ممهران عينيرم زخوني يقول عنداوز مهرني أبين فيرسيون ولا أبكله زعقبوا ينبرون نفعات ينبرون يبلكم نيجن إرتراوين كابو ما صبيقوا من فوق خيني سمعني يرجن أبزيتات نتوم كالو تجارات كاب زي قطع دمسون إرتراوين كم هو بقعة زلون قالت صبغ يجن إرتراوين دما قدميت ممسا نعي حدا كابتي كان زقد سني so it's good إذا زي نازيا تعبيرهم زي لحدا إثيوبيا عدنا لحنت نجار تاني كون كسر حزي كل زنبرو يعني جبتي يونيفرسيتي نبي إرترامزيو أنا يلو دما أنا جبتي تكنولوجي تات نبي إرترامزيو أنا جبتي 5 متيو مسمى كتير لليا because they cannot do much ولا حنت خد قبر إيرانا كان زندنا غير ولا حنت خد قبر إيرانا كان سلزي نبحك تصبغ تبغى من سيرترا نقد ميد كسكا يونيفرسيتي ديو تكنيكال سكولز ديو كالي ديو اندستري ديو كالي تصبغ تراي إذا تبغى سوزي تصبغيو we really need these things كم ما كالونا لبزي زي تقص لكم بتاعتي the decision was announced at a regular meeting conducted by Egyptian Higher Education Services I don't know كابيام سيومتي كابتي article summarize قبروا أنت بلالو international نتيناتهم university ندقق صد ويمز دليزلو digital transformation a new ERP system was approved for all universities led by former minister so education system ناتهم نبكال هجر جيروم نعطاتهم وكم عبنا جريهم زري وزلو سلزي Egypt green light Cairo University campus in Eritrea سلزي campus ناتهم أبيرترا نخمتز تبغى نجاري قبرلو expansion ناتهم سلزي خنا نجيب أيام كم تبغى نجاري يمدري وزلو بحفشة إرترا تبغى خنا تحضر تمرتلوا present سياسة مدرناتون educational system expand هم قبرينا كاب قدميت كسب لعلي دونيرو تبغى سود مانر لنا نقد متراي كل تبغى سوتات تبغيو نقول نجار بعين ترى نرانا جيجا مبال أيد لأننا نغيت راي نقد ميت جسنا أمس جبت سكبر زولر كبار دما أبز حلفون ريقهم ما يقوم ناي بادر إيرلاينس بحال نبى كلاي مبرق نزلوا برراتات حجز كم زغل ناب السودان ناب السعودية ناب كالي بالدعم تبغى زون تبغى تبغى سيو brilliant steps بفلا إيرلاينس ناتنا expanded كون خلاله تركيش إيرلاين بتعمل أبيوس كم زقبرهم زلني إيرتراين كم بزع بوتاتا سميع اللغة سلزي نعطاتهم محماي زي كونه متكاتا نعطاتهم كم فتر كلنا كل جزية تبغيو سياسكراي وانا قرا من قد تاريخ ونخونكم يو أقول تخراسي قام سماخ بابور إن ما أنا بقص جنبنا خطليان هم لسان حيتيستو شنو ببلين اليوم زا فيديو جيروما أو جزيت ليان زنبرة بشن شاتمتن إسرائيل كلتن زنبرة من قد بابور بكباب كرنك حلف كل يوم زريوخا my goodness كم يزبل صباغين يروت عادي كم الله سيجنا بدحن كم تري وزر لهم زيا كم يلو بأب كباب كرنا بيت طوي بلا خمسة نبرة قلنا دي زنتو
نزي أدمن تهيبنا أملاخ أبي إرترا من قد بابورنا إرترا تغفيتو كشراشرو خلو كنريو تسفا مقبار صبغيو كل زي تسفا زلو يونتي نقرات ونكبات أزغل سلازي بزعو صبغ نقرات نسمع لنا أملاخ يتحوسو إذن ريو زلنا كنا تادما ناب صبغ قصو كيدو من قد عير ناتنا من قد بابورات ناتنا تكنولوجي ناتنا أوتوبوسات ناتنا مقعزيا كل نقر تغيرو صبغ نقر كنري تسفا نقبر إيرتراوي بفلا وش تعد زولو دما زقباكم ينوح سلازي مكتكمن سلازي نخصكمن صبغ ناتكم كنرين تحرقيلنا انتاي مزير خبنا كنبليناتهم أبدك زلنا نالو مارس دما بزي من قد كودي لايك مكبار شير مكبار يتوغ من حسابكم مقرفنا بالكو مزياخ قد فكم أحلف زي هابي نزار قدمو وسد زبالي برهات دمو إذن تقالوا موتي قافو كالقلبو حلقو نتفو